እግዚኣብሔር ጸዋዕኹ" ኢልዎ። ሎሚ እውን ስምካ ክንጸውዕ ቆይምና ኣለና ኣምላኽ። ንስኻ ስምካ ክንጸውዕ ልሳንና ዝፈታሕኻ ኣምላኽ ኢኻ እሞ በዚ ከይተረፈ ነመስግነካ ኣሎና። ሎሚ በዚ ረፍዲ እዚ እስትንፋስና ብፍንጫና ስለ ዘሎ ጥራይ ነመስግነካ ኣሎና። ሪፖላዳካ ሳትሬሌጂ ያራቶ ሊስታናና ማያ ሃካታላ ጄሌቦሽ ራቶ ፖፖ ሴኬትሬሌጂ ያራ ራፓ። ኣይትሕፍርን ኢኻ ንብል ኣለና በሉ ኣሕዋተይ። ኣይትሕፍርን ኢኻ፣ ኣይትሕፍርን ኢኻ ንብል ኣለና ኣቦየ። ኣይትሕፍርን ኢኻ እሞ ኣምላኸይ፣ ሎሚ እውን ናባኻ ኢና ንምህለል በልዎ። ሎሚ እውን ንዓኻ እየ ዝልምን በልዎ። ሎሚ እውን ንዓኻ ጥራይ እየ ዘምልኽ። ሎሚ እውን ንበይንኻ እየ ዝግዛእ። ሎሚ እውን ናይ በይንኻ እየ ዝኸውን ኣምላኸይ። ሪካዛ ታላቺያ ላቦስ። ነዘን ሓጸርቲ ዕድመይ ካልእ ኣይሻመኻ በልዎ። ካልእ ኣይቃጸጽካ በልዎ ኣሕዋተይ። ሪዛናማቶ ሌካታላ ሌሽቶፖፖ ሳካንቴ ሌካትራላጂያና ሳትሮ ደቦሼ ትሬዴ ካታላጂያ። እያ ጸሎት ትምልስ ኢኻ ብለካ ኣለኹ ኣምላኽ። ያራ ላባ ሳትራዳ ካንትራላ ጂኔሞስ ሊፖ ዛትራዳ ካሳትራላ ጂያራ ቦሶትሮ ደ ካትራላጂ ማትሮሎቦስ ሴኬቴሌጂያና ማንትሮሎቦስ። ንምህለላይ ኣይነዓቕካዮን በልዎ። ኣብ 2025 ንምህለላይ ሸለል ኣይበልካዮን በልዎ ኣሕዋተይ። ሎሚ እውን ሸለል ስለ ዘይትብለኒ ናባኻ ይቐርብ ኣለኹ። ያናማሳ ሌኮታ ሌፖሳ። ኣብዚ ዓመት እዚ ድማ በሉ ኣሕዋተይ፣ ካብኡ ዝበልጽ፣ በቃ ካብኡ ዝበልጽ ከም ተርእየኒ ይእመን ኣለኹ። ካብኡ ዝበልጽ፣ ካብኡ ዝሐሸ ነገር ከም ተርእየኒ ይእመን ኣለኹ በልዎ። መዓልታተይ ስለ ተሐድሰን፣ ጉልበተይ ስለ ተሐድሶ፣ ኩሉ ነገር ስለ ትረድኣኒ 2026 ዓመት ድማ ኣምላኸይ የመስግነካ ኣለኹ በልዎ። ጋና ምስ ኮነ ምምስጋን ሰ ይኽእሎ ይኹሉ ኢልዎ ዘማሪ። ላትራባሳ ከይኮነ ከሎ ግና ስለ 2026 እውን የመስግነካ ኣለኹ በልዎ። ቃል እግዚኣብሔር ክዛረብ ከሎ መንገዲ ጻድቕ ግና ከም ብርሃን ወጋሕታ እያ ኢሉ። ፍጹም መዓልቲ ክሳዕ ዝኸውን እናወሰኸት ትበርህ። 2026 እውን ስለ ዝውስኽ ብጉልበት፣ 2026 እውን ስለ ዝውስኽ ብፍልጠት፣ 2026 እውን ስለ ዝውስኽ ምሳኻ ብምጥባቕ። ሃሌሉያ። ከይኮነ ከሎ የመስግነካ ኣለኹ በልዎ። መንገደይ ከምዚ መንገዲ እዚኣ በልዎ። በቃ ካብ ብርሃን ናብ ብርሃን፣ ካብ እምነት ናብ እምነት፣ ካብ ጸጋ ናብ ጸጋ ስለ ተሳግረኒ፣ ገና ከይኮነ ከሎ 2026 እውን እግዚኣብሔር የመስግነካ ኣለኹ በልዎ። ጋና ኣብ ምጅማሩ እውን የመስግነካ ኣለኹ በልዎ። ሪታ የሌጎ ሳንታታታ ፓሻታላጂ ያራኩሳ ኤማ ሳትራዳ ካታላጂ ያራጋሳ ሌርቶፖፖሳ ካትራላጂ ያና ማንቶሎቦ ሼትሬዴ ካሳትራላጂ ሌቶሎቦሶ ትሮዴ ካፓትራላጂ ኔሞ ሳትራዳ ካታላ ቦንቶ ያ ሌራ ላፖ ሶቶ ሌጂኔሞሳ። መንገዲ ጻድቃን ግና ከም ብርሃን ወጋሕታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። 2026 እውን ምውሳኽ ስለ ዝኸውን እግዚኣብሔር ነመስግነካ ኣሎና። ብነፍሳት ምውሳኽ ስለ ዝኸውን ኣብዚ ማሕበር፣ ምስ መንፈስካ ብዘሎ ሕብረት ምውሳኽ ስለ ዝኸውን፣ ናይ ኣገልግሎት ግዜና ምውሳኽ ስለ ዝኸውን፣ ጸዓትና ምውሳኽ ስለ ዝኸውን፣ ጉልበትና ምውሳኽ ስለ ዝኸውን፣ ኣምላኸይ ነመስግነካ ኣሎና በልዎ። ነመስግነካ ኣሎና፣ ነመስግነካ ኣሎና በልዎ ኣሕዋተይ። ሬዛ ያላባታ ፖፖሼ ቴሌታ ሌጎዛና ማንትሮዶ ፖሼ ቴሌጂ ያራቦሳ። ዕቤትካ መወዳእታ ዘይብሉ ኣምላኽ፣ ስልጣንካ መወዳእታ ዘይብሉ ኣምላኽ፣ ንስኻ እትህብ ኣምላኽ ኢኻ እሞ፣ ኩሉ ነገር ስለ ዝውስኽ በዚ ረፍዲ እዚ ነመስግነካ ኣሎና። ኩሉ ነገር ምውሳኽ ስለ ዝኸውን፣ ፍጹም ብርሃን ክሳዕ ዝኸውን፣ ምቕዳድ ስለ ዝኸውን ኣምላኸይ ነመስግነካ ኣሎና በሎ። ብምግላጽ ምውሳኽ ክኸውን፣ ብመንፈሳዊ ፍልጠትካ ምውሳኽ ምኸውን፣ ብሓይሊ ፍልጠት ኣምላኽ ምውሳኽ ክኸውን፣ ንዓኻ ብምፍላጥ ምውሳኽ ክኾነሉ ንነፍሲ ወከፍ ኣባል እዚ ማሕበር እዚ እግዚኣብሔር ነመስግነካ ኣሎ። ስለዚ ነገር እዚ ንቓሕ ኣምላኸይ፣ ስለዚ ነገር እዚ ኣብ ዝፋንካ ተንስእ ኣምላኸይ፣ ስለዚ ነገር እዚ ትግሃልና ኣምላኸይ፣ ስለዚ ነገር እዚ እግዚኣብሔር ክትንስእ ንጸሊ ኣሎና በልዎ። ሌታየ ኔሞ ሳትራዳካሻ። ናይ ድንቁርና ዘመን ካብዚ ኣብቂዑ እዩ። በቃ ናይ ምሕላል ዘመን ካብዚ ንኔው ኣብቂዑ እዩ። ወርትግ ንዓኻ ኣብ ቅድሜና ጌርና እግዚኣብሔር ከነቋምተካ የዒንትና ክፈት በልዎ። የዒንትና ክፈት፣ የዒንትና ክፈት ኣምላኽ። ፍጹም ሕብረት ክሳዕ ዝኸውን፣ ከምቲ ኣቦ ኣብ ወዲ፣ ወዲ ድማ ኣብ ኣቦ፣ ንሕና ድማ ምስኦም ፍጹም ሓደ ክሳዕ ንኸውን፣ እናዕበና ክንከይድ ኣምላኸይ በዚ ረፍዲ እዚ ክትረድኣና ንጸሊ ኣሎና። ያታላች ዘመን ቁልዕነት የብቅዕ ኣምላኸይ። ሎሚ ዘመን ቁልዕነት ካብ ነፍሲ ወከፍና ክወድቕ ንጸሊ ኣሎና። ላትሮፖሻናማንታ፣ ከምቲ ቃሉ ዝብለና፣ ናብ ፍጹም ምስሊ ወዲ ኣዳም፣ ናብ ልክዕ ምስሊ ወዲ ኣምላኽ ክሳዕ እንልወጥ፣ ከም ዝብል ቃሉ፣ ናብ ልክዕ ምስሉ ክሳዕ እንልወጥ ኣምላኸይ ክትተግህ ኣብ ነፍሲ ወከፍ ህይወትና ንጸሊ ኣሎና። ኣብ ህይወት ነፍሲ ወከፍ ናይዚ ማሕበር እዚ ኣባል እግዚኣብሔር ክትተግህ ንልምነካ ኣሎና። ሌታላዳቦ ሼኔ ማንታላጂያ፣ ሌካ ቶሎቦ ሴትሬዴ ካፓትራላጂያ ራቦስ። በዚ ረፍዲ እዚ በቃ ነቲ ዘይከኣል ንልምነካ ኣሎና በሎ። በቃ እቲ ንሰብ ዘይከኣሎ ኢሉ ቃል እግዚኣብሔር፣ ንኣምላኽ ግን እንታይ እዩ? ይከኣሎ ኢሉ። ጎይታ የሱስ ክዛረብ ከሎ ነቲ ዝኣምን ግና ይከኣሎ ኢሉ። ሎሚ ነቲ ዘይከኣል ንልምን ኣሎና በልዎ። ራፖቴሌጂያና ማሳ። We pray for the impossible። ምኽንያቱ ንሱ ምስ ኣምላኽ ይከኣል እዩ። እሱ ምስ ኣምላኽ ይከኣል እዩ፣ ኣሕዋተይ። ሎሚ ነቲ ዘይከኣል ከይተረፈ ንልምነካ ኣሎና። ኣእዳውና ኣብ ኣፍና ክሳዕ እነቐምጥ፣ ክሳዕ እንግረም፣ ኣምላኸይ ሎሚ ብዓቢ ሓይሊ ኣብ ነፍሲ ወከፍና ክትዓዪ ንልምን ኣሎና። ሪካ የሌት ሶታላ ሼፖ ዛና ማንቶሎጂያራ ላኮዜ ታላቦ ሻናማንት። We pray for the impossible። ነቲ ዘይከኣል ሎሚ ንልምን ኣለና ኣምላኽ። ነቲ ዘይከኣል ኣብ ኢድካ ግን ስለ ዝከኣል ንልምን ኣሎና። ኣብ 2026 ኣዒንትና ርእየንኦ ዘይፈልጣ፣ ኣእዛንና ሰሚዐንኦ ዘይፈልጣ፣ ኣብ ልብና ተሓሲቡ ዘይተፈልጠ ነገር ክትገብር ንልምን ኣሎና። ላቶዬ ዳካሳ ታላጂኔሞዝ ራፖያ ላጋሳ ትሬዴካ ታላጂያራ ኔቶኖማንቶሎቦሳ ካትራዳ ካላጂያራ ቡዝ። ነቲ ዘይከኣል ኣምላኸይ ሎሚ ኣባና ከተኽእሎ ስለ ትኽእል እግዚኣብሔር ንልምነካ ኣሎና። ላትሮቦሻካ ታላ ፖንቶሎጂያናቦስ ኔኮትሮሎጂያራቦሳ ትራደፔንቴሎጂያራቦስ ታናማንቶሎጂ። የስ፣ ነቲ ዘይከኣል፣ ነቲ ዘይከኣል ንብለካ ኣለና ኣምላኽ። ነቲ ዘይከኣል፣ ነቲ ዘይከኣል እግዚኣብሔር። የስ። ማርያም ብድንግላ ወዲ ክትወልድ ኣይሓሰበቶን ነይራ። ንኣምላኽ ግና ኩሉ ይከኣሎ ኢልዋ ቃል እግዚኣብሔር። ሃሌሉያ። ሎሚ ድማ ካባና ራእያትና ዝውለደሉ ክኸውን፣ ሓሳባትና ዝውለደሉ ክኸውን፣ ነቲ ኣምላኽ ኣባና ዘቐመጦ ምኽሪ ዝኽውለደሉ ክኸውን። ምናልባት ንኹነታትና ዘይከኣል ይመስል ይኸውን፣ ንዕኡ ግን ይከኣሎ እዩ ኣሕዋተይ። ንጎይታ ግን ይከኣሎ እዩ። ራፖሻና ማንቶሎጂያ። የስ፣ ኣብ 2026 ሓይሊ እቲ ልዑል ከጽልለሉ ንነፍሲ ወከፍ ኣባል ማሕበር እዚ እግዚኣብሔር ንልምን ኣሎና። ላትሮፖሻና ማንታ፣ ሓይልኻ ከጽልለልና ኣምላኸይ፣ ሓይልኻ ክውሕጠና ኣምላኸይ፣ ሓይልኻ ከኣልነትና ክኸውን ኣምላኸይ ንልምነካ ኣሎና። ሎሚ ግን ነቲ ዘይከኣል ንልምን ኣለና ኣምላኸይ። ሎሚ ግና ነቲ ሓሲብናዮ ዘይንፈልጥ ንልምን ኣሎና። ነቲ ንስኻ ግን ዝረኣኻልና፣ ነቲ ርኢናዮ ዘይንፈልጥ ንስኻ ግን ዝረኣኻልና፣ ነቲ ሓሲብናዮ ዘይንፈልጥ ንስኻ ግን ዝሓሰብካልና መደብ። ሪካዛ ትሮሎጂያ ራቦሳ፣ ንሱ እግዚኣብሔረይ ኣብ ህይወት ነፍሲ ወከፍ ክውን ክኸውን ንልምን ኣሎና። ንሱ እግዚኣብሔረይ ንልምን ኣለና። ንዕኡ ንልምኖ ኣሎና። ንዕኡ ንጽበዮ ኣሎና። ንዕኡ ክውን ክኸውን እግዚኣብሔረይ ንልምነካ ኣሎና በልዎ። ራታሌ ቤንቶሎጂያ ራቦስ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ ኢሉ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። እግዚኣብሔር እዚ ሓሳብ እዚ ንስኻ ትሓስቦ፣ ምናልባት ንሕና ይሓሰብናዮ ንኸውን፣ ሎሚ ግን ክትፍጽሞ በታ ጽንዕቲ ኢድካ ኣምላኸይ ንልምነካ ኣሎና። ሎሚ ግና ነቲ ዝረኣኻልና ናብኡ ክትወስደና ኣምላኸይ ንልምነካ ኣሎና። ገና እዚ ነገር እዚ ስለ ዝኸውን ኣብ 2026 ከይኮነ ከሎ ነመስግነካ ኣሎና ኣምላኽ። ራየሌኮስ፣ ኣብ 2025 ጸሎትና ዝመለስካ ኣምላኽ ስለ ዝኾንካ ንስኻ ጽቡቅ ጌርና ርኢናካ ኢና ኣምላኽ። ጽቡቅ ጌርና ፈሊጥናካ ኢና እሞ ኣምላኸይ፣ ካብኡ ንላዕሊ ነቲ ዘይከኣል በዚ ረፍዲ እዚ ንልምን ኣሎና በልዎ። ነቲ ክላእ ኢለ ዘወንዘፍክዎ ሎሚ ክተግሃሉ ስረይ ከተዕጥቀኒ ኣምላኸይ ይልምነካ ኣለኹ በሉ። ኣእዳወይ ከተጽንዕ ኣምላኸይ ይልምነካ ኣለኹ። ነገራተይ ክትባርኽ ኣምላኸይ ይልምነካ ኣለኹ። ጸዓተይ ክትባርኽ፣ ካብ ጸጋ ናብ ጸጋ፣ ካብ እምነት ናብ እምነት፣ ካብ ሓይሊ ናብ ሓይሊ እናሳገርካኒ፣ ነቲ ክላእ ዝበልክዎ ነገር ኣልዒለ ክጎይ ክትረድኣኒ እግዚኣብሔር ሎሚ ደግፍ እብል ኣለኹ። ሪቫይቭ ኣምላኸይ፣ ኩሉ ዝሞተ ነገር ኣተንስኣዮ ኣባና። ኩሉ ዝሓደግናዮ እግዚኣብሔር ካብታ ቀዳመይቲ ፍቕሪ ምለሰና ንብል ኣለና። ኩሉ ኣይከኣልን እዩ ዝበልናዮ ሎሚ ግን እግዚኣብሔር ምሳኻ ዘይከኣል ከም ዘሎ ክርድኣና ንልምን ኣሎና። ሎሚ ነፍሲ ወከፍ ኣዒንትና ክፈቶ እግዚኣብሔር። ሎሚ ንነፍሲ ወከፍና ኣእዛንና ክፈተን ኣምላኽ። ላትሮዶቦ ሻና ማንታላ ጂያራ ቡሻ ኔራዳ ላማንቶዶቦ ሻላ ጂያራ ላቦዛ ሌካቴንቴሌ ጂያራ ቦሾ ኖሞንቶሎ ጂያራ ቦዝ። ኣምላኽ ርድኣና በልዎ። ኣምላኽ ሎሚ ኣንቅሓና በልዎ። ሎሚ ምንቃሕ ክኸውን ነፍሲ ወከፍ ሰብ፣ ሎሚ ምብርባር ክኸውን ንነፍሲ ወከፍ ሰብ ንልምነካ ኣሎና። ሌትራባ ሻናማን ቶሎጂያ ኒኮ ዛትራ ላካሻ ትሮዶቦስ። ብንኣሽቱ ነገር ምዕጋብ ከይከውን ኣምላኸይ ንልምነካ ኣሎና። ናብቲ ዝዓበየ፣ ናብቲ ዝበለጸ፣ ናብቲ ንስኻ ዝረኣኻልና ምጥማት ክኸውን ኣምላኸይ ንልምን ኣሎና። ራየሌጎ ሳካታላ ጆኖሞስ ሪፖዛ ታላ ቴኔሞን ታላ ጂያራጎሳ ሌካታላ ጂያናሞሶ ትሮዶቦ ሻትሬ ዴካታላ። እግዚኣብሔር ነቲ ብቅድሜና ዘሎ ጥራይ ምርኣይ ከይከውን ኣርሒቕና ክንጥምት ርድኣና በልዎ። ናይ ነዊሕ ንርኢ እግዚኣብሔር ክትገብረና ንጸሊ ኣሎና። መዓልታትና ይሕድሰን፣ ጉልበትና ይሕድሶ፣ እምነትና ይሕድሶ ኣምላኸይ። ሎሚ ምዕባይ ክኸውን ንነፍሲ ወከፍ ሰብ ክትረድኦ ንጸሊ ኣሎና። ሃሌሉያ። Thank you, Lord Jesus. ኣምላኸይ ነመስግነካ ኣሎና። ኣምላኸይ ስለ ረዳኢና ዝኾንካ ልዕል ልዕል ነብለካ ኣሎና። ሎሚ ድማ ነቲ ዝበሃለና ቃል ኣብ ልብና ክሓድር ትድግፍ ኣምላኽ ንስኻ ኢኻ። ናብቲ ዝግበር ኣምልኾ ምሳኻ ኮይንና እግዚኣብሔር ፍጹም ሓደ ክሳዕ እንኸውን ልብና ክነፍስስ ናባኻ ትረድኣና ንስኻ ኢኻ። ንስኻ ረዳኢ ኣምላኽ ስለ ዝኾንካ ሎሚ ናይ ነፍሲ ወከፍ ሰብ ጸሎት ናባኻ ይመጽእ ኣሎ። ኣታ ጸሎት እትምልስ ኣምላኽ ንስኻ ረዳኢና ኢኻ ንብል ኣለና። ኩልና ድማ ኩሉ ስጋ ናባኻ ይመጽእ እሞ ንሕና እውን መጺና ኣሎና። ረዳኢና ኢኻ፣ መፍቀሪና ኢኻ፣ መድሓኒና ኢኻ ኣምላኸይ። ስለ ዝረፍዲ እዚ እውን thank you ንብል ኣለና። ተመስገን፣ ተመስገን፣ ተመስገን ኣምላኸይ፣ ተመስገን። ሃሌሉያ፣ ተመስገን፣ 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 ተመስገን። ሬታ የሌጋ ሳትራዳ ባላጂ ኣራቦሽ ሪዛና ማንቶሎጂ ኣራቦስ። ልብና ክፈቶ፣ ናብቲ ዝበሃለልና ከነቕልብ ክንክእል እግዚኣብሔር ርድኣና በልዎ። ላትሬዴ ርድኣና እስከ ንበሎ ንእግዚኣብሔር። እዚ ዓመት እዚ ዓመት ፍረ ክኸውን ኣብ ህይወትና፣ እቲ ኩሉ ነገር ክድግፈና። ጳውሎስ ንሰብ ቆሎሴ ዘገርም ጸሎት ጸልዩሎም። ብፍልጠት ፍቓዱ መንፈሳዊ ጥበብን ኣእምሮን ክመልኣኩም፣ ብፍልጠት እንዳዓበኹም ክትከዱ ኢሉ። ኣሕዋተይ፣ ኣብ መጽሓፍ ቅዱስ ብዙሕ ግዜ ፍልጠት ፍልጠት ተባሂሉ ተገሊጹ ኣሎ። ህዝበይ ሰኣን ፍልጠት ይጠፍእ ኣሎ ኢሉ ኣብ ሆሴዕ 4። ፍልጠት ስለ ዝኣበኻኒ ካህን ከይትከውን ከኣ ንኣብየካ ኢሉ። ሕጊ ኣምላኽ ስለ ዝረሳዕካ ንደቅኻ ረሲዐዮም ኢሉ። ኣብ ቆሮንጦስ 15፣ ቀዳይ ቆሮንጦስ 15 ከኣ ገሊኣቶም ፍልጠት ኣምላኽ የብሎምን ኢሉ። ሓጢኣት ኣይትግበሩ ኢልና ኣሎ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ ይብለና። ርድኣኒ በሉ ኣሕዋተይ፣ ዝረዳእ ኣምላኽ እዩ። ንስኻትኩም እኳ ክፉኣት ክንስኹም ንደቅኹም ሰናይ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ነቶም ዝልምንዎ ክንደይ መንፈስ ኣብዚሑ ዘይህብ ይብለና። ዮሃንስ ክዛረብ ከሎ ኣብቲ ምዕራፍ 1፣ መዓልቲ ጎይታ ብመንፈስ ኮንኩ ኢሉ። ኣሕዋተይ፣ ኣብቲ ናይ እግዚኣብሔር መንፈስ ምእታው ግብሪ ስጋ ካብ ህይወትካ ክእለ ክቕተል ይጅምር። ህይወትና ምስ ክርስቶስ ኣብ ሰማያት ተሰዊራ ኣላ። ናይ ላዕሊ ሕሰቡ ኢልና ኣሎ። ናይ ላዕሊ ናብ ምድሪ ከነምጽኦ ነጊርና ኣሎ። ኣብ ኣካላትኩም ዘሎ ሓጢኣት ዘበለ ኩሉ ቅተሉ ኢልና ኣሎ። ኣብዚ ምድሪ ዘሎ ኮይኑ ዘሸግረና ዘበለ ሓጢኣት ኩሉ ክንቀትል ነጊርና ኣሎ። ኣምልኾ ጣዖት፣ ሻራ፣ ቅንኢ፣ ባእሲ፣ እዚ ኩሉ ክንቀትል መንፈስ ኣምላኽ ይደልየና እዩ። ካባና ዝደሊ ኣሕዋተይ ፍቓድ ጥራይ እዩ ዝደሊ። ከምቲ ክንድሕን ከለና ፍቓድ ሂብና ዝደሓና፣ ፍረ ክንፈሪ ፍቓድና እዩ ዝደሊ። ዝጸምአ እንተሎ ይምጻእ ኢልና ኣሎ። እግዚኣብሔር ኣምላኸይ ነመስግነካ ኣለና። ነዚ መዓልቲ ክንሪኦ ዕድል ስለ ዝሃብካና ተባረኽ። እግዚኣብሔር ካብ ምሕረትካን ካብ ረድኤትካን እዩ ነዚ መዓልቲ ክንሪኦ ገይርና እሞ፣ እግዚኣብሔር ኣምላኸይ ስለ ምሕረትካን ስለ ፍቕርኻን ተባረኽ። ሰዓትና ንስኻ ግዛእዮ። ኣየራትና ዝዓጹ ዝዓግዝ ዘበለ ኩሉ ናይ ጸልማት ኣሰራርሓ ይበተን። ሰማያት ብመንፈሱ የጽሪ። ኢዱ ነታ በራሪት ገበል ወጋኣቶ ተባሂሉ ተጻሒፉ ከም ዘሎ፣ ሰማያት ይጽረ በኢየሱስ ስም። ሰማያት ይጽረ በኢየሱስ ስም። ወዲ ኣምላኽ ዝተገለጸ ግብሪ ዲያብሎስ ከፍርስ እዩ ተባሂሉ ተጻሒፉ ከም ዘሎ፣ ኩሉ ናይ ጸልማት ኣሰራርሓ ይፍረስ በኢየሱስ ስም። ጸላኢ ደሪኹ እንተመጸ ትንፋስ እግዚኣብሔር ክብትኖ እዩ ተባሂሉ ተጻሒፉ ከም ዘሎ፣ ይበተን በኢየሱስ ስም። ይበተን በኢየሱስ ስም። ሓሳባትና ዝሰርቕ ዘበለ፣ ብኣካል ኣብዚ ኮፍ ኢልና ሓሳባትና ዝወስድ ዘበለ፣ ኩሉ ናይ ጸልማት ኣሰራርሓ ብሽም የሱስ ክርስቶስ ናዝራዊ ክብተን ንጽሊ ኣለና። ሰዓትና ንስኻ ግዛእዮ፣ መንፈስካ ይግዛኣና። ስለ ኩሉ ነገር ተባረኽ፣ ብክርስቶስ ኢየሱስ ስም፣ ኣሜን። ከመይ ቀኒና? እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። እቲ ናብ ሕብረት ወዱ ዝጸዋዓኩም ኣቦ ጎይታና የሱስ ክርስቶስ እንታይ ኢልዎ ኣሎ? እሙን እዩ። እሙን ዝኾነ ኣምላኽ ኢና ነምልኽ። ራእይ ዮሃንስን ዳንኤልን ኢና ንርኢ ዘለና። ጸሓፊኡ መን ምዃኑ ርኢናዮ ነርና። ዮሃንስ ኢልና ርኢናዮ ነርና። እንታይ እዩ ራእይ ዮሃንስ ሒዙ ዘሎ ብምሉእ እቲ ሓሳብ ዝብል ደብዳቤ ናብተን ሸውዓተ ማሕበራት፣ ራእይ ናብቲ መወዳእታ ዘመን ዝኸውን ኣብ ምዕራፍ 3 ዝተጀመረ ነገር፣ ሰይጣን ንኣዳምን ንሄዋንን ኣታሊሉ ኣብዚ ምድሪ ከም ዝገዝአ ራእይ ዮሃንስ ከኣ እንታይ ኢና ንርኢ? መወዳእታ ናይ ኩሉ የሱስ ክርስቶስ ንዓና ኣድሒንና፣ ዋጋ ከፊሉ፣ ህይወት ሂብና፣ እንደገና ኸኣ ክምለስ ከም ዝኾነ፣ ክሳዕ እቲ መወዳእታ ዝኸውን ነገር ከም ዝገለጸሉ ኢና ንርኢ። ኣበይ እንተኢልና፣ ኣብ ጳጥሞስ ተኣሲሩ ከሎ እዩ ነዚ ራእይ ኩሉ ርእይዎ። መኣስ? ካብ 90 ክሳዕ 96 ድሕሪ ልደተ ክርስቶስ ዝብል ርኢናዮ ነርና። ሶሪ፣ ስታክ ጌራ ጸኒሓ። ኦኬ፣ ዕላማ መጽሓፍ እዩ ዝብል ሓሳብ ኢና ጀሚርና ነርና። ተስፋ ምሃብ ነቶም ኣብ ምንታይ ዘለዉ ኢልና ርኢና ነርና። ኣብ ስደት ዘለዉ ዝነበሩ ክርስትያናት፣ እንደገና ራእይ ብዛዕባ መወዳእታ ዘመን ምምላስ ክርስቶስ ዝብል ርኢና ነርና። እንታይ እዩ ኢልና ነርና? ዮሃንስ ኣብ ጳጥሞስ ዶሚሽን ኣብ ዝነበረሉ ግዜ እዩ ተኣሲሩ ነይሩ ኢልና። ዶሚሽን እንታይ ዝብል ትእዛዝ ኣውፂኡ ነይሩ? ንዓይ ኣምልኾ ከምልኹኒ ኣለዎም ዝብል ሓድሽ ትእዛዝ ኣውፂኡ። ዮሃንስ ከ እንታይ ኢሉ? የሱስ ክርስቶስ እዩ ጎይታ ስለ ዝበለ ክእሰር ከሎ ኢና ንሪኦ። ስለዚ ንሓደ ገበነኛ፣ ንሮማውያን ዘይግዛእ፣ ንሮማውያን ዘይእዘዝ ሰብ ናብ ምንታይ ይወስድዎ ከም ዝነበሩ? ናብ ጳጥሞስ ይወስድዎ ከም ዝነበሩ ርኢና ነርና። ዮሃንስ ብክልተ ምኽንያት እዩ ኣብ ጳጥሞስ እንታይ ኮይኑ ነይሩ? ተኣሲሩ ነይሩ። መጀመርያ እንታይ እዩ? ንቄሳር እንታይ ኣይገብርን ኢሉ? ኣይሰግድን ኢሉ። ብዙሓት ነገስታት ርኢና እዮም ነርና ኣብ ብሉይ ኪዳን ኣምልኾ እንታይ ከም ዝገበሩ፣ ከም ዝጠለቡ። ኣብ ራእይ ዮሃንስ ምዕራፍ 4 ከይድና ክንሪኦ ከለና ግን እቲ ዝምለኽ መን እዩ? ኣብቲ ዙፋን ተቐሚጡ ዝነበረ 24 ዙፋናት ዘለዎ እንስሳታትን እቶም ኣርባዕተ እንስሳን ሽማግለታትን ዘምልኽዎ ንሱ በይኑ ጥራይ እዩ ክምለኽ ዘለዎ። ስለዚ ዮሃንስ እንታይ ኢሉ? ንስኻ ጎይታ ኣይኮንካን። ጎይታ መን እዩ? የሱስ ክርስቶስ እቲ ንሓይሊ ሞት ስዒሩ ዝተንስአ ስለ ዝበለ ኣብ ጳጥሞስ ተኣሲሩ ነይሩ ኢልና ርኢናዮ ነርና። ብዙሓት ነገስታት ኣምልኾ እንታይ ከም ዝገበሩ ከም ዝጠለቡ ኣብ ታሪክ ንድሕሪት ተመሊስና ርኢና ነርና። ስለዚ ደሜንሽን ኩሉ ሰብ ከም ኣምላኽ ንዓይ ክሰግደለይ ኣለዎ ዝብል ትእዛዝ እንታይ ገይሩ ነይሩ? ኣብ ኩሉ ውፅኢ ነይሩ። ሮማውያን ከባቢ 70 ሚልዮን ዝኸውን ህዝቢ ገዚኦም ነይሮም፣ ኣብ ትሕቶም ነይሩ። ግዛኣቶም ከይድና ክንሪኦ ከለና ብምሉእ እዚ ሰሜን ኣፍሪቃ፣ ሚድል ኢስት፣ ኤሮጳ፣ እስያ ንብሎ ዘለና ኣብ ኩሉ ቦታ ገዚኦም ነይሮም። ከባቢ 70 ሚልዮን ዝኸውን ህዝቢ ኣብ ትሕቶም ተገዚኡ ይኸይድ ነይሩ። ስለዚ 70 ሚልዮን ህዝቢ ንቄሳር ከምልኽ እንታይ ከም ዝወፀ ኣዋጅ ከም ዝወፀ ዮሃንስ ግን ንዓኻ ክሰግድ ኣይክእልን እየ፣ ክስገደሉ ዘለዎ እቲ ንሓይሊ ሞት ስዒሩ ዝተንስአ ወዲ ኣምላኽ ኣብ የማን ኣምላኽ ዘሎ ዓለም ብኡ እንታይ ዝገበረ ኣምላኽ ዝፈጠረ ስለ ዝበለ ብኸምኡ ከም ዝተኣሰረ ኣብ ዝሓለፈ ርኢና። ውፅኢቱ ሲሜርና እታ ማሕበር ኣብ ምንታይ ነይራ? ኣብ ፐርሲኪሽን፣ ኣብ ስደት ነይራ። ፖሊካርፕ ዝበሃል እቲ ናታ ቢሾፕ ናይ ሲሜርና ብህይወቱ ከሎ እዮም ኣብ ዕንጨይቲ እንዲዶሞ። 86 ዓመት እየ ንጎይታ ስዒበዮ፣ ንጎይታ ክሓዶ ተባሂሉ ኣነ ኣይክሕድን እየ ኢሉ። ኣይክሕድን እየ ስለ ዝበለ ብህይወቱ ከሎ እዮም እንታይ ገይሮሞ? ኣብ ዕንጨይቲ ኣንዲዶሞ። ከምቲ ዊልያም ቲንደል መፅሓፍ ቅዱስ ተርጒሙ ከምኡ ዝተቐተለ ፖሊካርፕ ከዓ ከምኡ ከም ዝተቐተለ ኢና ኣብ ታሪክ ከይድና ንሪኦ። ስለዚ ፊላደልፊያ ኣንቲፓስ ንባዕሉ እዚ ናማቾማ ንብሎ እዚ ኣብዛ ዓዲ ኣኮማ ዓይነት እዮም ጠቢሶም ቀቲሎሞ ንኣንቲፓስ ማለት እዩ። ነቲ እሙን ባርያ ኢልዎ ኣሎ። ዝተሓረዱ ነፍሳት ኣብ ራእይ ዮሃንስ ምዕራፍ 6 ርኢና ኣለና። እዚኣቶም ኩላቶም እንታይ እዮም ኮይኖም? ንዓኻ ኣይንሰግድን ኢና፣ ንኣምላኽ ጥራይ ኢና ንሰግድ ስለ ዝበሉ እዚ ኩሉ መከራን ስደትን ኣብ ህይወቶም እንታይ ክኸውን ከሎ ኢና ንሪኦ፣ ክመፅእ ከሎ ኢና ንሪኦ። ኣብ ካልኣይ ጢሞቴዎስ ምዕራፍ 3 ክዛረብ ከሎ ጳውሎስ እንታይ ኢሉ ኣሎ? ብፍርሃት በዛ መንገዲ እዚኣ ንኽነብሩ ዝደልዩ ሰባት ስደት ከጋጥሞም እዩ ናይ ግድን። እዞም ሰባት እዚኦም ገበን ስለ ዝገበሩ ይኮኑን፣ ዓመፅ ክገብሩ ተረኺቦም ኣይኮኑን። እንታይ ስለ ዝኾነ ጥራይ እዩ? ኣምልኾን ስግደትን ንኣምላኽ ጥራይ እዩ ስለ ዝበሉ፣ ንኣምላኽ ጥራይ ስለ ዘምለኹን ዝሰገዱን እቶም ኣምልኾ ዝደልዩ ነገስታት ከሳድድዎም ከለዉ ኢና ንርኢ። ስለዚ ግሪካውያን፣ ሮማውያን ኣማልኽቲ ምምላኽ፣ ንጣዖታት መስዋእቲ ምስዋእ ብፍልስፍና እንታይ እዮም ነይሮም? ፍሉጣት እዮም ነይሮም ኢልና ርኢናዮም። ስለዚ እዚኣቶም ኩላቶም ነቲ ሕብረተሰብ፣ ነቶም ኣመንቲ እንታይ ክገብርዎም ጀሚሮም? ክንፅልዎም ጀሚሮም። ንኣብነት ሲ ዚዩስ ዝበሃል ኣምላኽ ዘምልኹ ነይሮም፣ ቅድሚ ሕጂ የምልኹ ነይሮም እቶም ኣመንቲ። ናብ ጎይታ ምስ መፁ ንጣዖታት ምሕራድ፣ ምንዝርና፣ ኣምልኾ ጣዖት፣ ካልእ ነገራት ክገድፉ ከለዉ እንታይ እዮም ክገብርዎም ጀሚሮም? እቶም ሕብረተሰብ ክንፅልዎም ጀሚሮም፣ ክኣልይዎም ጀሚሮም። ስለዚ ብኩሉ ነውፂ ከጋጥሞም ከሎ ብነገስታት፣ እንደገና በቲ ህዝቢ ብዙሕ ሽግር ክመፅኦም ከሎ ኢና ንርኢ። ብኣይሁዳውያን ንመጀመርያ ስደት ጀሚሩ ኢልና፣ ድሓር ኔሮ ኣብ 62 ዓመተ ምህረት መሊሱ እንታይ ከም ዝገበረ፣ ኦፊሻሊ ኣብ ኩሉ ዓለም ዘሎ ኣመንቲ ከዓ እንታይ ክኾኑ ከም ዘለዎም፣ ክስደዱ ከም ዘለዎም ኣዋጅ ከም ዘውፀ ኢና ንሪኦ። ንኸባቢ 312 እዮም ኣብ ስደት፣ ቤተ ክርስቲያን ኣብ ሽዑ ዝነበረት ኣብ ስደት ሓሊፋ ማለት እዩ፣ ንኸባቢ 280 ዓመት ዝኸውን። ስለዚ እንታይ ኢልና ኣብዚኣ ኢና በፂሕና ነርና። ኣብቲ ግዜ እቲ ዝነበሩ ኣመንቲ ምስ ከም ዝበለ ሕቶታት ከይተፋጠጡ ኣይተርፉን እዮም። እዚ ኩሉ ስደት ክሓልፉ ከለዉ ሕቶ ክህልዎም ናይ ግድን እዩ። ኣይኮነን ንሳቶም ሲ በዚ ኩሉ መከራ እናሓለፉ፣ ንሕና ኸማን ወላ ሓደ ነገር ዘይተንከፈና፣ ብብዙሕ ነገር ዘይሓለፍና፣ ኣብ ህይወትና ሳምታይምስ ብዙሕ ሕቶ ንሓትት ኢና፣ ንኣምላኽ ንሓቶ ኢና፣ ነጉረምርም ኢና። ስለዚ ንሳቶም ከዓ ብከምዚ ዓይነት ሕቶታት ከይተፋጠጡ ኣይተርፉን እዮም። ገለገለ ሓሳባት ክንርኢ ከለና ንክርስቶስ ክትመተሉ ዝግባእ ኣምላኽ ድዩ ዝብል ሕቶ ኣብ ኣእምሮኦም ክመፅእ ይኽእል እዩ። ምክንያቱ ካልኦት ሰባት ንቄሳር ሰጊዶም ምስቲ ህዝቢ ምስቲ መንግስቲ ተሰማሚዖም ክኸዱ ከለዉ ዝትንክፎም ሰብ ኣይነበረን። ስለዚ እዚ ሕቶ እዚ ክሓቱ ናይ ግድን እዩ። ንክርስቶስ ክትመተሉ ዝግብኦ ኣምላኽ ድዩ? ዋይ ኢና እዚ ኩሉ መከራ? ዋይ እዚ ኩሉ ስደት? ንምንታይ ኢና ንመውት? ንምንታይ ኢና ኣብ እንዳ ኣናብስ ንድርበ? ንጎይታስ ክንሞተሉ ዝግባእ ኣምላኽ ድዩ ኢሎም ክሓቱ ናይ ግድን እዩ። ዝለዓለ ስልጣን ኣብ ኢድ ቄሳር ድዩ ዘሎ ወይስ ኣብ ኢድ ጎይታ? እዚ እውን ሕቶ ኣለዎም። ኣብቲ ስደት ከይድና ክንሪኦ ከለና ኣብ 62 እዩ ጀሚሩ ስደት። መጀመርያ ዝሞተ ሰማዕት ዝኾነ እስጢፋኖስ እዩ። ድሕሪ እስጢፋኖስ ያዕቆብ ከም ዝሞተ፣ ብድሕሪኡ በዓል ጳውሎስ፣ ጴጥሮስ፣ ኩላቶም እዞም ሃዋርያ ብምሉኦም ኣብ ምንታይ እዮም ዝሞቱ ዘለዉ? ነገስታት እዮም ዝቐትልዎም ዘለዉ። እዞም ሰባት እዚኦም ሓንቲ ይገበሩን። ንጎይታ የሱስ ክርስቶስ ኣብዚ ምድሪ እንታይ ስለ ዝገበርዎ እዮም? ስለ ዝወከልዎ፣ ጽድቂ ስለ ዝተዛረቡ፣ ዓመፅ ጌጋ ስለ ዝበሉ፣ በዚ ምኽንያት እንታይ ክኾኑ ከለዉ? ኣብ ህይወቶም ስደት ከጋጥሞም ከሎ ኢና ንርኢ። እቶም ሽዑ ዝነበሩ ኣመንቲ ዓበይቲ ጃይንት ናይ ኣምላኽ ሰባት ሰማዕት ኮይኖም ክሓልፉ ከለዉ ናይ ግድን እዮም ክስንብዱን ክፈርሁን። ሕሰብዎ፣ ጳውሎስ ዝኣክል ሰብ ብኔሮ ኣብ ሮም ክቕተል ከሎ እቶም ኣመንቲ ናይ ግድን እዮም ሕቶ ክኾኖም። እግዚኣብሔር የለን ድዩ? ንምንታይ እዩ ሱቕ ዝብል? እዚ ሕቶታት እዚ ክሓቱ ናይ ግድን እዮም። ኣይርእየናን ድዩ? ኣይጥምተናን ድዩ? ኣየናግፈናን ድዩ? ሓደ ሓደ ግዜ እንታይ ክኾኑ ይኽእሉ እዮም? እምነቶም እውን ክትፍተን ትኽእል እያ። ካብ ንኣምላኽ ናብቶም ነገስታት እውን ክጥምቱ ይኽእሉ እዮም፣ በቲ ዝሓልፍዎ ዝነበሩ መከራ። ስለዚ እቲ ስልጣን ኣብ መን እዩ ዘሎ? ሕቶ ክኾኖም ጀሚሩ። ከም ሰባት ተሓትት ኢኻ። ነገስታት ከም ድሌቶም ንኣመንቲ ክቐትልዎም፣ ኣብ እንዳ ኣናብስ ኣፍ ክድርብይዎም ከለዉ፣ ክቕተሉ ከለዉ፣ ብዙሕ መከራ ክሓልፉ ከለዉ፣ ሰማይን ምድርን ዝፈጠረ ኣምላኽ ኢና ነምልኽ እንዳበሉ ነገስታት ድሌቶም ክገብሩ ከለዉ ሕቶ ክመጾም ናይ ግድን እዩ። እቲ ስልጣንሲ ኣብ ኢድ ጎይታ ድዩ ዘሎ? ንምንታይ እዩ ደኣ ሱቕ ዝብል ክብሉ ክሓቱ፣ እቲ ሕቶ ክመጾም ንቡር እዩ። ከምኡ ኢሎም እውን ይሓቱ ነይሮም ይኾኑ እዮም። ኣብ ገለገለ ጽሑፋት እውን ከምኡ ትረክብ ኢኻ። ኣምላኽ ስልጣን እንተሃልይዎ ደኣ ህዝቡ መከራ እናጸገቡ ሓጢኣተኛታት ኩሉ እንዳመልኣሎም ስለምንታይ ደኣ ሱቕ ዝብል ኣምላኽ? እዚ ሕቶ እዚ ኣሳፍ እዩ ሓቲትዎ ሓደ ግዜ። ኣሳፍ ኣብ 73 ከይድና ክንሪኦ ከለና ነቶም ረሲኣን ቀኒኡሎም ምስ ጠመቶም ይወልዱ፣ ይፈርዩ፣ ይህብትሙ፣ ይብልጽጉ፣ ደፋራት፣ ድሌቶም ይገብሩ፣ ናብ ኣምላኽ ናይ ድፍረት ቃላት የውፁ። እዚ ኩሉ ነገር ይርኢ ነይሩ ኣሳፍ። ነታ መንገዶም ተመኒዋ። ካብ መቅደስ ኣምላኽ ምስ ወፀ ነቲ ናቶም ኣካይዳ፣ ነቲ ናቶም ህይወት ብሂግዎ። ድሓር ልቡ ምስ ተወግአ ግን ናብ መቅደስ ምስ ተመለሰ፣ መንፈስ ኣምላኽ ምስ መለሶ ብድሕሪኡ ክዛረብ ጀሚሩ። መወዳእትኦም ለካ ጥፍኣት እዩ። መወዳእትኦም ክርኢ ጀሚሩ። ንዓኻ ኣብ ሰማይ ካብ ረኸብኩ ግን ኣብ ምድሪ ዝደልዮ የብለይ ናብ ምባል ክኸይድ ጀሚሩ ኣሳፍ ማለት እዩ። ኣብዚ ምድሪ ከምኡ ንኸውን ኢና። ኣማኒ ኾንካ ንጎይታ ዋጋ እንዳኸፈልካ፣ ህይወትካ እንዳሃብካ፣ ዕድመኻ እንዳሃብካ፣ ናትካ ነገራት ዘይክንቀሳቐስ ይኽእል እዩ። ናይ ብዙሕ ሰብ ዝተፈላለየ ዓይነት ነገር ክኸውን ይኽእል እዩ። ደሰይም ንሳቶም ዝሓተትዎ ሕቶ እዩ ዝሕቶ እዚ። ክረአ ከሎ ክፉእ ንጽቡቕ ዝስዕር ይመስል። እቶም ነገስታት፣ እቲ ዘገርም ነገር ጎይታ ኣብ ግብረ ሃዋርያት ምዕራፍ 1 ንሞት ስዒሩ ከም ዝተንስአ ተመሊሱ 40 መዓልቲ ህያው ምዃኑ ተገሊጹሎም እዩ፣ ተራእይዎም እዩ። ዘምልኽዎ ኣምላኽ ህያው እዩ። ክርኢ ከለዎ ኣብ ባይታ ግን ነገስታት ንውሉድ ኣምላኽ ከም ድሌቶም ክገብርዎም ከለዉ፣ ተደልዮም ክኣስርዎም፣ ተደልዮም ከሳድድዎም፣ ተደልዮም ክሓርድዎም፣ ተደልዮም ክቐትልዎም ክርእዩ ከለዉ ክግረሙ ጀሚሮም ማለት እዩ። ስለዚ እቲ ክፉእ ነገር ክስልጥን ጀሚሩ። እዚ ሕቶታት እዚ ክሓቱ፣ እዚ ነገራት እዚ ናብ ኣእምሮኦም ክመጽእ፣ ክፉእ ነገራት እቶም ነገስታት እንታይ ክገብሩ ይጅምሩ? ክዕብልሉን ክገዝኡን ይጅምሩ። መወዳእትኡ ከ እንታይ ክኸውን? ሽዑ ዝነበሩ ነገስታት ከምዚ ሕጂ ዝነበሩ ነገስታት ከይመስለኩም፣ ጨካናት እዮም ነይሮም። ጨካናት፣ ኣዝዮም ኣዝዮም ጨካናት። ሕጂ ዓለም እንዳማዕበለት እያ ትኸይድ ዘላ። ብዲሞክራሲ ዓይነት ነገር፣ ከምኡ ዓይነት ነገር ከማን ክትገብር ዓለም ኣይትፈቕደልካን ኣብ ሰዓት እዚ። ንሰባት እዮም ኣብዚ ካሊስየም ዝበሃል ኣብኡ ኮፍ ኢሎም ናብ እንዳ ኣንበሳ ደርብዮም ከም መዘናግዒ ዝርእይዎም ብእንስሳ ክብልዑ ከለዉ፣ ብኣናብስ ክብልዑ ከለዉ፣ ክሕረዱ ክቕተሉ ከለዉ ከም መዘናግዒኦም ዝጥቀምሎም ነይሮም። ግላዲያተር ዝበሃል ጌማት ከይተረፈ ነይሩ ሽዑ ማለት እዩ። ናብ ከምኡ ዓይነት ነገራት ዝገብሩ ዝነበሩ ነገስታት እዮም። እዚ ኩሉ ክርእዩ ከለዉ መወዳእትኡ ከ እንታይ ክኸውን እዩ ዝብል ሕቶታት ናብ ኣእምሮኦም ይመጽእ ነይሩ። ኣባና ኣብ ህይወትና እውን ይመጽእ እዩ። ጳውሎስ ክዛረብ ከሎ ብኩሉ ነገር ንጽቀጥ ኢሉ። ብኩሉ ነገር ንጽቀጥ ግን ኣይጸበናን ኢሉ። ንድፋእ ግን ኣይንጠፍእን ኢና እንዳበለ ኣብኡ ክዛረብ ከሎ፣ ድርቡያት ከም ዘይኮንና ኣብቲ ካልኣይ ቆሮንጦስ ምዕራፍ 4 ክዛረብ ከሎ፣ ሓደ ሓደ ግዜ ብኩሉ ነገር ትጽቀጥ ኢኻ። ኩሉ ነገር ይጸበካ፣ ትገብሮ ይጨንቀካ፣ ዓቕልኻ ይጸበካ። እንታይ ይኸውን ጽባሕ ንግሆ? ሒዘዮ ዘለኹ መንገዲ፣ ጀሚረዮ ዘለኹ፣ ብብዙሕ ነገር ኢኻ ትፍተን። ሓደ ሓደ ግዜ ንሓደ መንገዲ ጀሚርናዮ፣ መወዳእትኡ እንታይ ከም ዝኾነ ኣይንፈልጥን ኢና። That's why እምነት ነቲ ዘይረአ ነገር ርጉጽ ምዃኑ ዝነግረና። ንኣምላኽ ብእምነት ኩሉ ግዜ ክንጽበዮ፣ ኣብ ቃሉ ደው ክንብል፣ ምስ ቃሉ ክንሰማማዕ፣ እቲ ቃሉ ግበርዎ ዝበለና ንዕኡ ሒዝና ስቲክ ክንገብር፣ ሓደ መዓልቲ ከም ዝመጽእ ኣብ መጽሓፍ ቅዱስ ከይድና ክንሪኦ ከለና ንቃል ኣምላኽ ሒዞም ንኣምላኽ ዝተጸበይዎ ሰባት እግዚኣብሔር ዘሕፈሮም ሰባት ኣይረኣናን ኣብ ቃሉ። የለን። ኣምላኽ ከዓ ከምኡ ኣይኮነን። ግን ኣብቲ መንገዲ ክትከይድ ከለኻ ብዙሕ ነገር ትሓልፍ ኢኻ። እቲ ሽዓ ዝሓልፍ ጸቢብ፣ እቲ ሽዑ ዝሓልፍ ፈተና ኢልዎ ኣሎ። ከም ዝጸበና ረዚን ክብሪ ከም ዘዳልወልና ነጊርና ኣሎ ኣብ ቆሮንጦስ ክዛረብ ከሎ። ስለዚ ራእይ መጽሓፍ ተጻሕፈ ንኣመንቲ እንታይ ንምግባር እዩ? ንምብርታዕን መልሲ ንሕቶኦምን እዩ። በዚ ኩሉ ሕቶ ክሓልፉ ከለዉ ዮሃንስ ግን ነቲ ዝሓትዎ ዘለዉ ሕቶ ብቃል ኣምላኽ ገይሩ እንታይ ክገብሮም ከሎ፣ ከበርትዖም ከሎ፣ ከጸናንዖም ከሎ ኢና ንርኢ። ዮሃንስ ሓደ ግዜ ኣብ ማቴዎስ ምዕራፍ 11 ተፈቲኑ፣ ሰብ ከም ዝፍተኖ ተፈቲኑ። እዚ ኩሉ ትእምርትን ተኣምራትን ገይሩ ዮሃንስ እሱ ክዛረብ ከሎ ሰባት ከይተረፉ፣ ወታደራት ከይተረፉ እዮም፣ ነገስታት ከይተረፉ እዮም ዝፈርሁ ነይሮም። ብሓይሊ መንፈስ ቅዱስ ተቐቢኡ ዝመጸ ሰብ እዩ ነይሩ። ሓደ መዓልቲ ተኣሲሩ፣ ምስ ተኣሰረ ግን ክጭነቕ፣ ክጠራጠር ጀሚሩ። ስለዚ እንታይ ኢሉ? እቲ ገንሸል ኣምላኽ ኢሉ ዝመስከረሉ ጎይታ ሕቶ ክሓትት ጀሚሩ። ንስኻ ዲኻ እቲ ትመጽእ? ንስኻ ዲኻ ወይስ ካሊእ ኢና ክንጽበ? ጎይታ የሱስ ክርስቶስ ኣብኡ ዝገበሮ መልሲ ይኮነን ሂብዎ። ነቶም ዝለኣኾም ሰባት ኣምጺኡ ቃል ኣምላኽ ካብ ኢሳያስ 35 ዕውራት ከም ዝርእዩ፣ ሓንካሳት ከም ዝሓውዩ፣ ትእምርትን ተኣምራትን ከም ዝኸውን ነቲ ቃል እዩ እንታይ ገይሩሉ? መልሲ ገይሩ ሂብዎ ማለት እዩ። ስለዚ ዮሃንስ ከዓ ከምኡ እዩ። ነቲ ሕቶታቶም እንታይ ክገብር ከሎ፣ ነቲ ዝሓትዎ ብዝሓልፍዎ ዘሎ መንገዲ ከጽንዖም ከሎ ኢና ንርኢ። ስለዚ የሱስ ንዓና ከድሕን እንታይ ከም ዝሃበ? ህይወቱ ከም ዝሃበ። ኣብ ኤፌሶን ምዕራፍ 5 ክነግረና ከሎ ህይወቱ መኣዛ ሽታ መስዋእቲ ገይሩ እንታይ ከም ዝገበራ ንኣምላኽ ከም ዝሃባ፣ ካብ ድቕድቕ ጸልማት ከም ዘውፃና፣ መርገምና ወሲዱ እንታይ ከም ዝሃበና? በረኸት ከም ዝሃበና፣ ሞትና ወሲዱ ህይወት ከም ዝሃበና፣ ጎይታ የሱስ ክርስቶስ ውሉድ ኣምላኽ ከም ዝገበረና ዮሃንስ ከረድኦም ጀሚሩ። ኣብቲ ምዕራፍ 1 ክዛረብ ከሎ ብደሙ እንታይ ዝገበረና ኢሉ ኣሎ? ዝሓጸበና፣ መንግስትን ካህናትን ክንከውን ዝገበረና ኢልዎም ኣሎ። ኣብቲ ምዕራፍ 1 ኸይድና ክንሪኦ ከለና። ስለዚ እንታይ ገይሩ እዩ ጎይታ የሱስ ክርስቶስ? ህይወቱ ሂቡ እዩ ምእንታና። ክንሞተሉ ዝግባኣና ኣምላኽ እዩ። ህይወትና ክንህቦ ዝግባኣና ኣምላኽ እዩ። ሞትና ዝወሰደ ኣምላኽ እዩ። ካብ ድቕድቕ ጸልማት፣ ካብ ማእሰርቲ፣ ካብ ቦንዴጅ፣ ካብ ብዙሕ ማእሰርቲ ልምምዳት ዘውፃና ጎይታ እዩ። ነዚ ጎይታ እዚ እንታይ ክትኮኑ ኣለኩም ኢሎም ኣሎ? ህይወትኩም ክትህቡ ክትሞትሉ ይግባኣኩም እዩ። ንሱ ሞይቱልኩም እዩ። ሓደ ክንዲ ኩላቶም ሞተ። ቶም ዘለዉ ነቲ ኣብ ክንዶም ዝሞተን ዝተንስአን ጎይታ ክነብሩ ኣለዎም። That's why ሃዋርያት ነዚ መልእኽታት ዝጽሒፎም ከይዶም። ስለዚ የሱስ ንዓና ህይወቱ ሂቡ እዩ። ውሉድ ኣምላኽ ጌርና እዩ። ጸላእቲ ኣምላኽ ኢና ነርና፣ ዓመፅቲ ኢና ነርና። ብእምነት ብጸጋ ምስ ኣምላኽ እንታይ ኮይንና ኢና? ተዓሪቕና ኢና ብለና ኣብቲ ዮሃንስ ምዕራፍ 5 ኸይድና ክንሪኦ ከለና። እግዚኣብሔር ኣምላኽ ንዓለም ክዓርቃ ከሎ ኣብ ክርስቶስ ነበረ ይብለና። ምሕረት ከዓ ገይርልና። ስለዚ ህይወቱ ሂብና እዩ። ኣብ ክንዳና እዩ ሞይቱ። ጎይታ የሱስ ክርስቶስ ኣብ መስቀል ዝሞተ ሓጢኣቱ ይኮነን ቀቲልዎ። ሓጢኣተይን ሓጢኣትኩምን እዩ ቀቲልዎ። ፍቕሪ ብግብሪ ኣርኢና እዩ፣ ብዘረባ ኣይኮነን። ጎይታ የሱስ ክርስቶስ መፂኡ እንታይ ገይሩ እዩ? ብግብሪ ይርኢና ፍቕሪ። ሮሜ ምዕራፍ 5 ክዛረብ ከሎ ገና ጸላእቲ ከለና፣ ገና ዓመፅቲ ከለና፣ ገና በደልቲ ከለና፣ እዚ ኩሉ ከለና ንሕጊ ኣምላኽ ክንገብሮ ዓቕሚ ኣብ ዘይብልና ግዜ እዩ ክርስቶስ ብደሙ ብህይወቱ ኣብ ክንዳና በጃ ኮይኑ ህይወቱ ይህብና። ፍቕሩ ብግብሪ እዩ ኣርኢና፣ ብዘረባ ኣይኮነን ኣርኢና። That's why ኢና ነዚ ጎይታ እዚ ክንመውት ህይወትና ክንህብ ዘለና። That's why ዮሃንስ ዝነግሮም ዘሎ ነዚ ጎይታ እዚ ህይወትኩም ሕሊፍኩም ክትህቡ ኣለኩም። ንባዕሉ ንሱ ኣብ ጳጥሞስ እዩ ተኣሲሩ ነይሩ። ኣነ ሓውኩም ዮሃንስ ኣብቲ ናይ ጸበባን ናይ መከራን መማቕልትኩም እንዳበለ ኣብኡ ክጽሕፈሎም ከሎ ኢና ንርኢ። ቃል ኣምላኽ ስለ ዝመስከረ፣ ሓቂ ስለ ዝተዛረበ፣ ወላ ሓደ ነገር ኣይገበረን ዮሃንስ። ምስክር ስለ ዝኾነ እዩ ተኣሲሩ። That's why ጳውሎስ ተተጸለልና፣ በቃ ንኣምላኽ ኢና ፍቕሪ ኣምላኽ እዩ ደሪኽና ውሽጥና። ሰባት ክርእይዎ ከለዉ ንጳውሎስ ቱ ሪሊጅስ፣ ቱ ሃይማኖታዊ፣ በቃ ጽድቂ ይብል፣ ቅድስና ይብል፣ ተፈለ ይብል፣ ሓጢኣት ኣይትግበር ይብል፣ ኣብዚሕዎ ክብልዎ ጀሚሮም ንጳውሎስ። ጳውሎስ ግን ከምኡ ተገበርኩ፣ ፍቕሪ ኣምላኽ እዩ ኣብ ውሽጠይ ነዲዱ። ኣብ መስቀል ዝተገበረለይ ውዕለት ተረዲእኒ እዩ። ተረዲእኒ እዩ። ብዙሕ ግዜ እኮ ንኣምላኽ ንብድሎ እኮ ኣብ መስቀል ዝተገበረልና ውዕለት ስለ ዘይርዳእና እኮ እዩ። ኣብ መስቀል ዝተገበረ ውዕለት እንድሕር ክበርሃልና ተጀሚሩ፣ ንርእስኻ ምንባር እንዳገደፍካ፣ ሓጢኣት እንዳሓደግካ፣ ፍቓድካ ንጎይታ እንዳግዛእካ፣ ንርእስኻ ምንባር ገዲፍካ፣ ስጋኻ ህያው ቅዱስ መስዋእቲ ጌርካ ንኣምላኽ ክትቦ ትጅምር ማለት እዩ። ክሳዕ ሞት እሙናት ክኾኑሉ ዝግብኦ ጎይታ እዩ። መሊሱሎም ዮሃንስ። እሱ ንባዕሉ ወዲ እዩ። ኣብ ጳጥሞስ ተኣሲሩ ክመውት ድዩ ኣይክመውትን ኣይፈልጥን እዩ። ኣክቹዋሊ ናብ ጳጥሞስ ምስ ወሰድዎ ዮሃንስ ድሓር ዳ ጎይታ ኣውፂእዎ እምበር፣ ኣብኡ ምስ ኣትወ መስለኒ ወዲ ኢለ እየ ዝሓስብ ኣነ፣ እቲ ቦታ ከምኡ ስለ ዝነበረ ማለት እዩ። እዚ ህይወት ዝሃበና ጎይታ ክንሞተሉ ዝግብኦ ኣምላኽ እዩ። ዝግብኦ እዩ። ኣብ መስቀል ዝተኸፈለ ዋጋ፣ ፔን፣ ቃንዛ፣ ኣጌኒ፣ ቃላት ተኸፊልዎ እዩ። ኣብ መስቀል ብዛዕባ መስቀል ክትዛረብ ከለኻ ኣብኡ ዝኸውን ስምዒታት፣ ኣብኡ ዘሎ ቃንዛ ማእለያ ዘይብሉ ቃንዛ እዩ። ሮማውያን ብሓፂንን ብናይ ዓፅሚ ናይ ሰብ ስጋን እዮም ነቲ መግረፍቲ ዝጥቀምሉ ዝሰርሕዎ ነይሮም። ኣብ ስጋኻ ምስ ኣተወ ስጋ ኣልዒሉ እዩ ዝኸይድ ነይሩ። ኣክቹዋሊ ብዙሓት ሰባት ኣብ መስቀል እንዳተገረፉ እንዳተኸትከቱ ከለዉ እዮም ዝሞቱ ነይሮም። ናብ መስቀል ኣይበፅሑን እዮም ነይሮም። ጎይታ የሱስ ክርስቶስ ነዚ ኩሉ እዩ ተፀይሩ። ኣብ ኢሳያስ 53 ክዛረብ ከሎ ዘርኢ ወላ ሓንቲ ፅባቐ ከም ዘይነበሮ እዩ ዝነግረና ማለት እዩ። ውቃበ ኣይነበሮን። ከምታ በጊዕ ናብ መቐስታ ኣፋ ከይከፈተት ትኸይድ ኣፉ ይከፈተን። ንዓይ ንዓኹምን ይርኢ ነይሩ። ከምኡ ገይሩ ዝዓደገና ጎይታ ክንሞተሉን ንዕኡ ክንነብርን ናይ ነፍሲ ወከፍና ሓላፍነት እዩ። ኣብ መስቀል ዝተገበረ ዝተኸፈለ ዋጋ ተዘይተረዲእካ ግን ስለ ዘይተረዳእካ ኩሉ ግዜ ከም ቆልዓ ኮንካ ኢኻ ቤት ኣምላኽ ትነብር ማለት እዩ። ኣብ ራእይ ተጻሒፉ ዘሎ ኩሉ ሓቀኛ ስልጣን ዘሎ ምስ ነገስታት እዛ ምድሪ ዘይኮነ ምስ ጎይታ እዩ ይነግሮም ኣሎ ዮሃንስ። ኣብ ዮሃንስ ምዕራፍ 4 ደገ ተኸፊትለይ ኢሉ ናብ ሰማይ ወሲድዎ መንፈስ ኣምላኽ። መዓልቲ ጎይታ ኣብ መንፈስ ከም ዝኾነ ኣብቲ ዙፋን 24 ዙፋናት ርእዩ። ኣርባዕተ እንስሳ ሽማግለታት ቅዱስ እዩ፣ ቅዱስ እዩ፣ ቅዱስ እዩ፣ ኩላ ምድሪ ብኡ ተፈጢራ ኣላ። ንኩሉ እንታይ ዝገብሮ ዘንብሮ ንሱ እዩ እንዳበሉ ዝሰግድሉ ዝነበሩ ነቲ ገንሸል እዩ። ኣብቲ ምዕራፍ 5 ርእይዎ ዮሃንስ እቲ ናይ ይሁዳ ኣንበሳ ሱር ዳዊት መርሖ ሞት ሲኦል ኣብ ኢዱ ዝሓዘ ንሱ እዩ ኣብቲ ዙፋን ዘሎ። ካልእ ኣብቲ ዙፋን ክኸውን ዝኽእል ወላ ሓደ የለን። ዮሃንስ ይነግሮም ኣሎ። እሱ በይኑ እዩ፣ ካልእ የለን። ኣብ ትሮን ኣብ ስልጣን ዝቕመጥ ወዲ ኣምላኽ ጥራይ። ስልጣን ኣምልኾ ክወስድ ዝኽእል ኣብ ስልጣን ተቐሚጡ የለን። ኩላቶም ነገስታት ሓሊፎም እዮም፣ ሓሊፎም እዮም። በዓል ኔሮ ኣብ መወዳእታ ተጸሊሎም እዮም ከይዶም። ሱሳይድ እዩ ገይሩ፣ ሱሳይድ እዩ ገይሩ። በዓል ዶሜንሽን፣ በዓል ኢፔፋንስ ዝበሃሉ ነገስታት። ዳንኤል ኣብ ምዕራፍ 2 ክዛረብ ከሎ ንነገስታት ናብ ስልጣን ዘምጽእ ንነገስታት ዝስዕር ጎይታ እዩ። እሱ በይኑ እዩ ንጉስ። ኣብ ምዕራፍ 7 ናብቲ ዙፋን ምስ ጠመተ ወዲ ኣምላኽ ኣሻሕ ግዜ ኣላፍ ግዜ ሚልየንስ ኤንድ ቢልየንስ መላእኽቲ ከምልኽዎ ከሎ ርእዩ። ካብቲ ዙፋን ሓዊ ክወፅእ ርእዩ ዳንኤል ኣብ ምዕራፍ 7። እሱ በይኑ እዩ ኣብቲ ትሮን ዝቕመጥ። ማንም ሰብ ኣብ ስልጣን ኣምላኽ ዝቕመጥ የለን። ይነግሮም ኣሎ። እሱ እዩ ጎይታ። ሞትን ህይወትን ኣብ ኢዱ እዩ። ሓደ ግዜ ሲናክሬብ ከምኡ ገይሩ። ንጉስ ህዝቅያስ ከምኡ ኢልዎም ነቶም ህዝቢ፣ "ካብ መን ከናግፈኩም?" ኢልዎም። "ይጥብረኩም እዩ ዘሎ። እግዚኣብሔር ኣምላኽ ተንሲኡ ንዓዩ፣ ንዓዩ ደፊርኒ፣ ሳንቃ ከእትወለይ ኣብ ኣፍንጩ፣ ናብ ዓዱ ክመልሶ እየ፣ ኣብኡ ክመውት እየ" ኢሉ። ሓደ መልኣኽ ወፂኡ 185 ወታደራት ሃሪሙ ብሓንቲ ለይቲ። ሓደ መልኣኽ ናብ ምድሪ ወሲዶ ደቂ እዮም ቀቲሎም። ስለዚ ዮሃንስ ነግሮም ኣሎ፣ እቲ ስልጣን ኣብ ጎይታ እዩ ዘሎ። እቶም ነገስታት ኣክቹዋሊ ኣይተረድኦምን እምበር ናብ ስልጣናት ዘምጽእ እግዚኣብሔር እዩ። That's why ጳውሎስ እኮ "ጸጋ ኣምላኽ ንኸንቱ ከይትቅበሉ መዓየቲ ኣምላኽ ኮይና ንምዕደኩም ኣለና።" እግዚኣብሔር ሓደ ፖዚሽን ሂብካ፣ ሓደ ቦታ ሂብካ፣ ሓደ ስልጣን ሂብካ፣ ብኡ ጌርካ ንኣምላኽ ከተኽብሮ እምበር ንስኻ ድሌትካ ክትገብረሉ ይኮነን ዝበካ። That's why ዮሃንስ ዝነግሮም ዘሎ እቲ ስልጣን ኣብቲ ዙፋን ተቐሚጡ ዘሎ ቄሳር ኣይኮነን፣ ጎይታ እዩ። ብመከራ እንተሓለፉ ኣምላኽ ንህዝቡ ዝሓልፍን ዝሓልን ዝከናኸንን እዩ። በዚ ኩሉ መከራ እንተሓለፉ እግዚኣብሔር ኣምላኽ ቤት ኣዳልዩሎም ኣሎ። That's why ኣብቲ 21 22 ሓድሽ ሰማይ ሓድሽ ምድሪ፣ ቃንዛ ዘይብሉ፣ ብኽያት ዘይብሉ፣ ሕማም ዘይብሉ፣ ወላ ሓደ ነገር ዘይብሉ፣ እቲ ገንሸል ኣምላኽ ነቲ ቦታ ብርሃን ኮይኑ ዘብርሃሉ ቦታ ከምኡ ተዳልዩልኩም ኣሎ። ንህዝቡ ዝሓለ ኣምላኽ እዩ። ዋላ እኳ ብመከራ ተሓለፍና ዝድንግጸልና እዩ። ኣብ ዕብራውያን ምዕራፍ 4 ክድንግጸልና ዝኽእል ሊቀ ካህን ከም ዘለና እዩ። ከምዚ ኸማና ብኹሉ እንታይ ዝኾነ እዩ? ዝተፈተነ እዩ። ዝድንግጽ ካህን ኣለና። እ? ካብ ማህፀናት ሒዝና ተኻሒድና ክንከውን ንኽእል። እሱ ከምኡ ኣጋጢምዎ እዩ። ስደተኛ ኮይኑ ነይሩ። እሱ ኣጋጢምዎ እዩ። ስደተኛታት ተኾንና ተጸሪፉ ጡፍ ተባሂሉ መምህር ካብ ተምሃራይ ኣይበልጽን እዩ። እቲ መምህርና ዝሓለፎ ኩሉ ኢና ክንሓልፍ ተጸዊዕና። ይድንግጸልና እዩ። ሰባት ክሓድጉና ከለዉ ይድንግጸልና እዩ። ኩሎም ሓዲጎም እዮም። ይፈልጦ እዩ። ይፈልጦ እዩ። ንኹሉ ናይ ህይወት ኮርነር ሓሊፍዎ እዩ ኸይዱ ብዚ ምድሪ። ብኹሉ እዩ ተፈቲኑ። ብሓንቲ ነገር ክንሓልፍ ከለና እንታይ ይኸውን እዩ? ይድንግጸልና እዩ፣ ይሓዝነልና እዩ። ንሃማን ክፉኣት ክንስና ንደቅና ከመይ? ንህዝቡ ንዘለኣለም ምስኡ ክነብሩ መደብ እንታይ ገይሩ ኣሎ? ኣውፅኡ ኣሎ። ንዕኡን ንህዝቡን ዝቃወም ሓደ መዓልቲ እሱ ክፈርዶም እዩ። ዋን ደይ ሓደ መዓልቲ ናብ ዙፋን ፍርዲ ኩሉ ሰብ ክቐርብ እዩ። እግዚኣብሔር ክፈርድ እዩ። ዝትንስኣሉ መዓልቲ ኣሎ። ንሰብ ከከም ዓስቡ፣ ከከም ዝገበሮ፣ ከከም ዝተመላለሶ ክኸፍል ክመጽእ እዩ። ኣብ ኢደይ ኣሎ ዓስበ ኢሉ ክመጽእ እዩ። ሓደ ገልጋሊ ክዛረብ ከሎ እንታይ ኢሉ ተዛሪቡ? መጽሓፍቲ ተጻሓፍካ፣ ሲዲ ተሕተምካ፣ ተዘመርካ፣ ተሰበኽካ፣ ሓደ መዓልቲ እቲ ክልተ ዓይኑ ሃልሃልታ ኣብቲ ራእይ ተገሊጹ ዘሎ ኣብቲ መንበር ፍርዲ ኮፍ ክትብል ኢኻ፣ ክፈርደካ እዩ። ኣይትመልቑን ኢኻ ካብኡ። ኣይትመልቑን ኢኻ። ኣይትመልቑን ኢኻ። ካብ ነገስታት ክትመልቕ ትኽእል ኢኻ። መሊቕና ኣለና። ትሃድም ትኽእል ኢኻ። ካብኡ ግን ኣይትመልቑን ኢኻ። ኣትዋይ ክፈርድ እዩ ሓደ መዓልቲ። ሎሚ ኩሉ ነገር ዝቐንዓሎምን ዝመልኣሎምን እኳ እንተመሰለ፣ ጥፍኣቶም ግን ርግጽ እዩ። ልክዕ ናይ ኣሳፍ ሓሳብ ኢና ንርኢ ዘለና ኣብዚ። ልክዕ ኣሳፍ ምስ ረኣዮም ኩሉ ነገር ከም ዝኾነ፣ ኣብ መወዳእታ እታ ናቶም መንገዲ ምስ ረኣያ ጥፍኣት ዝኾነ፣ ኩሉ ይመሊኡሎም ኢሉ። ወሊዶም፣ ሃብቲሞም፣ ዘሚዶም፣ ኩሉ እዩ ኮይኑ። ደፋራት ንኣምላኽ ብድፍረት እዮም ዝምሉ፣ ኩሉ ገይሮም ኢሉ። ንዓታቶም ምስ ረኣኽዎም ግን ኣነ ቀንየ ኢሉ። ለካስ ኢለ ንከንቱ ኣእዳወይ ኣንጽሄ ኢሉ ኣሳፍ። ልቡ ምስ ተወግአ፣ ኣምላኽ ናብ መቕደስ ምስ መለሶ ግን ዓሸ ኢሉ። ዓሸ ኢሉ። ንዓ ካብ ሰማይ ካብ ረኸብኩ ኣብ ምድሪ ዝደልዮ የብለይን ኢሉ እዩ። ንኹሉ ክፍኣት መወዳእታ ክገብረሉ እዩ። እቲ ቀይሕ ገበል ሸውዓተ ቀርኒ፣ ሸውዓተ ርእሲ፣ 10 ቀርኒ ዘሎ፣ እቲ ነቢ ሓሶት ካብ ባሕሪ ዝወፅእ፣ ካብ ምድሪ ዝወፅእ፣ እንደገና መሊሱ ካብ ባሕሪ ዝወፅእ፣ እቲ ጸረ ክርስቶስ፣ ነዚኦም ኩሎምን ንዕኡ ዝኽተሉን ሓደ መዓልቲ መወዳእታ ክገብረሉ እዩ ኣምላኽ። ንኹሉ ከዓ ክቕይሮ እዩ። That's why ዮሃንስ ኣብ ዘለዎ ጸኒዖም ደው ክብሉ ዝነግሮም ዘሎ። ኦኬ፣ ኣርእስቲ ወይ ፍረ ነገር ራእይ ዮሃንስ። ቀዳማይ ክልተ ሓሳብ ክንርኢ ኢና። ክልተ ኣርእስቲ ፍረ ነገር ኢና ኣብ ዮሃንስ ራእይ ንርኢ ዘለና። ኣብ መእተዊ ኢና ዘለና፣ ናብቲ ሓሳብ ኣያታ። እቲ ቀዳማይ ኣርእስቲ ወይ ፍረ ነገር የሱስ ክርስቶስ ክምለስ እዩ። ናይ ዮሃንስ እቲ ቀንዲ መልእኽቱ እሱ እዩ ነይሩ። ኣብቲ ምዕራፍ 1 ኸይድና ክንሪኦ ከለና፣ እቶም ዝወግእዎ ከይተረፈ ከም ዝርእይዎ፣ ከም ዝምለስ፣ ልክዕ ከምቲ ቀዳማይ ዝመጽኦ፣ እቲ ካልኣይ ምጽኣቱ ከምኡ ይከውን እዩ። ኣብ ኣምበላይ ፈረስ ተወጢሑ፣ ኣኽሊል ኣብ ርእሱ ገይሩ ክምለስ እዩ። ክምለስ እዩ። ኣብቲ ምዕራፍ 16፣ ኣብቲ ምዕራፍ 19 ዮሃንስ ከምኡ ገይሩ ገሊጹ ኣሎ። ንኹሉ ክፍኣት ከዓ መወዳእታ ክገብረሉ እዩ ሓደ መዓልቲ። ከብቅዕ እዩ፣ ክውዳእ እዩ፣ ክገዝእ እዩ፣ ክመጽእ እዩ። ናይ ዮሃንስ ኣተኩሩ ናይ ጎይታ ምጽኣት ቀረባ ምዃኑ እዩ። That's why ጳውሎስ ንሰብ ተሰሎንቄ በዘን ቃላት እዚአን ክጸናንዑ ከም ዘለዎም ነጊሮም፣ ክምለስ እዩ ጎይታ። ኣብ ምድሪ ኮይንና ጎይታ ክምለስ ዘይናፍቕ ተሊና፣ መንፈሳዊ ገለ ሕማም ሓሚምና ኣለና። ፍቕሩ ኣብ ውሽጥና እንዳገዘ ክኸይድ ተጀሚሩ ግን ማራናታ ቃንዛ እዩ ዘለና። መኣስ እየ ናብ ቤተይ ዝኸይድ? መኣስ ኢኻ ትወስደኒ? ኣብዚ ምድሪ ክትነብር ስለ ዘለካ ኢኻ ትነብር። That's why ጳውሎስ ኣብ ካልኣይ ቆሮንቶስ ምዕራፍ 5 ነስቆርቁና ኣለና ኢሉ። እቲ ናይ ደገ ስጋና እኳ እንተኣረገ ውሽጥና ኣብ ጸጽባሕ ይሕደስ ኣሎ። ብኢድ ዘይተገበረት ኣብ ሰማያት ቤት ኣላትና፣ ናብኣ ክንኸይድ ንዳናፍቕ ኣለና እንዳበለ ማለት እዩ። You know፣ ሓይሊ ተዘይተመሊእካ እኮ ናይዚ ምድሪ ግራቪቲ እዩ ዝሕዘካ። ሓሳባትካ ምድራዊ እዩ ዝኸውን፣ ናብራኻ ምድራዊ እዩ ዝኸውን፣ ኣጠማምታኻ ምድራዊ እዩ ዝኸውን። ሓደ ዓርከይ ከምኡ ኢለን፣ the more ናብ እግዚኣብሔር ምስ ቀረብካ፣ እንዳተጸጋዕካ ምስ ከድካ፣ እግዚኣብሔር ካብዚ ግኡዛዊ ዓለም ናብ ላዕሊ ከደይበካ ይጅምር ኢሉ። ነዚ ክትርስዖ ትጅምር፣ ናይ ላዕሊ ነገር ገዛእካ ይጅምር ኢሉ። የውጻእካ። ሽዑ ትናፍቕ ኢኻ። መኣስ እዩ ዝምለስ እቲ ዝተበጀወኒ? መኣስ እየ ዝኸይድ ናብታ ቤተይ? ናይ እምነት ኣቦታት እኮ ክቕተሉ ኣብ ዕብራውያን ምዕራፍ 11 ምሕረት ኣይለመኑን ይብለና። ዓለም ንዓታቶም ከም ዘይትበቅዕ ኣብ ጎዳጉዲ ኣብ በዓቲ እዮም ነቢሮም። ምሕረት ዘይሓተተሉ ምኽንያት ናብ ሰማይ ክኸዱ ይደልዩ ስለ ዝነበሩ። ኣንድሪ መስቀል እታ ኤክስ መስቀል መሰምጽሉ፣ ኣክቹዋሊ ህይወት ሞተይ ኣቀላጢፍኩሞ ኢሉ። ንጎይታ ክርእየ፣ ነቲ ዝተበጀወኒ፣ ነቲ ህይወት ዝሃበኒ ተቐላጢፍለይ ኢሉ ማለት እዩ። እንድሕር በዚ ምድራዊ ተታሒዝካ ግን ዋላ ሞት ኢኻ ትፈርሆ። ትሞት እውን ኣይደልን ኢኻ። ከም ንጉስ ሕዝቅያስ ወስኸኒ ትብል። እንሆ ብደበና ይመጽእ ኣሎ፣ ኩለን ኣዒንትን እቶም ዝወግእዎን ከዓ ክርእይዎ እዮም። ብዘሎ ዓሌት ምድሪ እውን እንታይ ክገብርዎ እዮም? ክበኺሉ እዮም። እወን ኣሜንን። ክመጽእ እዩ። እቲ ቀዳማይ ናይ ዮሃንስ ፍረ ነገር፣ እቲ ኣተኩሩ እንታይ ነይሩ? ጎይታ የሱስ ክርስቶስ እንታይ ከም ዝኸውን፣ ከም ዝምለስ። እቲ ካልኣይ ኣርእስቲ ፍረ ነገሩ፣ እቶም ዝስዕሩ ኣመንቲ ጥራይ እዮም ነታ መንግስቲ ዝወርስዋ። ኦኬ፣ ብዙሕ ትምህርታት ይመጽእ ኣሎ ሕጂ። ሰብ ሓንሳእ ድሒኑ ማለት ድሒኑ ይኮነን። Scripture interpret by scripture ይብሉ። መጽሓፍ ቅዱስ ብሓደ ኣንግል ጥራይ ክንሪኦ የብልናን። መጽሓፍ ቅዱስ ብሓደ ኣርእስቲ እንታይ ይዛረብ ቀስ ኢልና ከነጽንዖ ናይ ኩላትና ሓላፍነት እዩ። ኤፌሶን ከይድና ክንሪኦ ከለና ካብ ምዕራፍ 1 ክሳዕ ምዕራፍ 3 ኣምላኽ ብወዱ ብክርስቶስ ዝገበረልና እዩ ዝነግረና። ካብ ምዕራፍ 4 ክሳዕ ምዕራፍ 6 ንሕና ክንኮኖ እዩ ዝነግረና። ኤፌሶን ከምኡ እዩ ዝምህረና። That's why መጽሓፍ ቅዱስ ኣብቲ መወዳእታ ዘመን ሰባት ናብ ምህሮ ኣጋንንትን ስሕተት መናፍስትን ከም ዝኸዱ ይብል ኣሎ እቲ መንፈስ ብጉህድ ኢሉ። ኣብቲ መወዳእታ ዘመን እንዳኸፈ እዩ ክኸይድ። ኣብቲ ካልኣይ ጢሞቴዎስ ምዕራፍ 3 ክዛረብ ከሎ ሰባት ፈተውቲ ገንዘብ፣ ፈተውቲ ርእሶም፣ ተጃሃርቲ፣ ካብ ንኣምላኽ ንርእሶም ተድላ ዝደልዩ፣ ሓጎስ ደስታ ዝመርጹ፣ ናይ ኣምላኽ ነገር ዘየቐድሙ፣ ንኣምላኽ ዘይናፍቑ፣ ኣብቲ መወዳእታ ዘመን ከምኡ ክኸውን እዩ። ዘይዓግቡ፣ ብልሽዋት ምዃኑ፣ ሓመይቲ፣ ኮረይቲ፣ ኣብቲ መወዳእታ ዘመን ሰባት ከምኡ እንዳኾኑ ክኸዱ እዮም። ስለዚ ሰብ ድሒኑ ማለት ወዲኡ ማለት ኣይኮነን። ነቲ ቃል ሓቂ ምስ ሰማዕናዮ፣ መንፈስ ቅዱስ ምስ ሓተመና፣ ምስ ተሓተምና፣ ዕርቡን እንታይ እዩ? ሙሉእ ብሙሉእ ተወኒና ማለት ኣይኮነን። እስራኤላውያን ካብ ግብፂ ወፂኦምሲ ኣይጠፍኡን ድዮም ኣብ ምድረ በዳ? ኦኬ፣ ደሓን ብሉይ ኪዳን ክትብሉኒ እንዲኹም። ኣይጠፍኡን ድዮም ኣብ ምድረ በዳ? ጠፊኦም ምሽ? ብደምቲ ገንሸል ወፂኦም። እግዚኣብሔር ኣብ ምድረ በዳ ትእምርትን ተኣምራትን እንዳገበረ ክመርሖም ጀሚሩ። ባህ ዘበልዎ ግን የለውን። ብዙሓት ኣብቲ ምድረ በዳ ጠፊኦም እዮም። That's why ጸሓፊ ዕብራውያን ናብቲ ዝበሃለና ዘሎ ነቕልብ ከይንጠፍእ ኢሉ ዝዛረብ ዘሎ ኣብቲ ምዕራፍ 2። ሓጢኣት እንዳገበርና ካብቲ ህያው ኣምላኽ እንዳረሓቕና ከይንከይድ። ሓጢኣት ብባህሪኡ ንልቢ ናይ ምትራር ልምዲ ኣለዎ። ሓጢኣት እዩ ንኣምላኽ ዋጋ ከፊልዎ። ቀስ እንዳበልካ ኢኻ ትወፅእ ካብ መስመር። ሓደ ሰብኣይ ክዛረብ ከሎ እንታይ ኢሉ? ሓሰማ ሱቕ ኢለን ናብቲ ማይ ፍልሖ ኣትዋ። ሕጂ ሓደ መንእሰይ ኣብኡ ኮፍ ኢሉ ነይሩ ሲ፣ ሱቕ ኢለን ናብቲ ፍልሖ ማይ ኣትዋ ኣለዋ። ስለምንታይ ኣትዋ ኣለዋ ኢሉ ሓቲትዎ። ሲምፕል ኢልዎ። ዝፈትዎ መግቢ ብኢደይ ሕዝ ኢሉ። እንዳቐመጥኩለን ኸይድ ኢሉ። ኣትዋ ማለት እዩ። ስለዚ ዮሃንስ ነቶም ዝስዕሩ ጥራዮም መንግስቲ ኣምላኽ ዝወርሱ ኣብ ብዙሕ ቃላት ተገሊጹ ኣሎ። ንዓለምን ኣብ ዓለምን ዘሎ ኣይትፍተው ኢሉና ኣሎ መጽሓፍ ቅዱስ። መጽሓፍ ቅዱስ ዓለም ኢሉ ዝገልጾ ኣብ ኣርባዕተ ይኸፍሎ። እቲ ቀዳማይ ሓሳብ ነዚ ንሪኦ ዘለና ሰማይ ምድሪ ንብሎ ዘለና። እቲ ካልኣይ ሓሳብ ንዓይን ንዓኹምን ጎይታ የሱስ ክርስቶስ መጺኡ እንታይ ከም ዝገበረልና፣ ዋጋ ከም ዝኸፈለልና። እቲ ሳልሳይ ንግዜ ይብሎ፣ ኣዮን ይብሎ፣ ኣዮን ይብሎ ኣብቲ ግሪክ ከይድና ክንሪኦ ከለና። እቲ ራብዓይ ግን ነቲ ሲስተም ናይ ዓለም ምሕደራ፣ ሰይጣን መዋቕር ኣለዎ፣ ኣንጻር ኣምላኽ ዝዓየሉ ሲስተም፣ ሰባት ካብ ኣምላኽ ንኽርሕቑ ማእለያ ዘይብሉ መዋቕር ሲስተም ኣቐሚጡ ኣሎ ኣብዚ ምድሪ። እንታይ ንሕዝ፣ እንታይ ንትንክፍ ክንፈልጥ ኣለና። ኣልቲሜት ጎሉ ዘይትኻ እንዳሰተየ እዩ ተራ ዝገብረካ። ኣምላኽ ግን ኣብቲ ናይ ውሽጢ ሰብ ብመንፈስ፣ ኣብቲ ናይ ውሽጢ ሰብና ብሓይሊ ክንብርትዕ ከም ዘለና እዩ ዝነግረና። ያዕቆብ ክዛረብ ከሎ፣ ኣትን ኣመናዝር ንዓለም ምፍቃር ንኣምላኽ ጽልኢ ዶ ኣይኮነን? ንኣምላኽ ከተፍቅር ተፈቲንካ፣ ንዓለም ከተፍቅር ተጀሚርካ ንኣምላኽ ጸሊእካዮ ኣለኻ። ዓለምን ፍትወታን ትሓልፍ እያ ዝብለና ዘሎ፣ ናብዚ ምድሪ ባዶ ኢና መጺና፣ ወላ ሓንቲ ሒዝና ኣይመጻእናን፣ ወላ ሓንቲ ሒዝና ኸኣ ኣይንከይድን ኢና። ፍቓድ ኣምላኽ ከነላሊ ናይ ኩላትና ሓላፍነት እዩ። ኣብ ኤፌሶን ክዛረብ ከሎ፣ ከም ደቂ ብርሃን ኮይና ክንመላለስ ከም ዘለና ነጊርና ኣሎ። ዓያሹ ክንከውን ከም ዘይብልና፣ ፍቓድ ኣምላኽ ከነላሊ ከም ዘለና ነጊርና ኣሎ። That's why ዮሃንስ ዝዛረብ ዘሎ፣ ነቶም ዝስዕሩ እዮም እታ መንግስቲ ኣምላኽ ዝወርሷ። ነቲ ናይ ሰይጣን 666 ቁፅሪ ማሕተም ዝቕበሉ፣ ነቲ ኣራዊት ዝሰግድሉ፣ ንዓታቶም ኣምላኽ ምስኡ ንዘለኣለም ከንብሮም ኣይክእልኒ። ንዓታቶም ከንብሮም ኣይክእልኒ። ንቄሳር ዝሰግዱ፣ ቄሳር ዘምፅኦ ዓይነት ሲስተም ኣካይዳ እሺ እንዳበሉ ተገዚኦም ዝኸዱ፣ ንዓታቶም መንግስቲ ኣምላኽ ክወርሱ ኣይፈቕደሎምኒ። ዮሃንስ ከምኡ እዩ ዝብል ዘሎ ኣተኩሩ፣ ታርጌቱ። የሱስ ከም ዝምለስ ዝነግር ኣሎ። ነቲ ሰዓሪ እዩ ከዓ እቲ ሽልማት ተዳልዩሉ ዘሎ። That's why ኣብቲ ምዕራፋት ከይድና ክንሪኦ ከለና ኤፌሶን ብናይ ኒቃላያን ትምህርቲ ተታሒዞም ነይሮም። ነቲ ዝስዕር ካብታ ገነት ኣምላኽ ዘለዋ ህይወት ክበልዕ ክህቦ እየ። 2:11 ንስሜርና፣ እቲ ፖሊካርፕ፣ ኣክቹዋሊ ስሜርና ብብዙሕ መከራ እዮም ዝሓልፉ ነይሮም። ንገሌኻትኩም ሰይጣን ክፍትነኩም እዩ። 10 መዓልቲ ብእስር ቤት ክድርብየኩም እዩ። ኣይትፍርሁ፣ ነቲ ሞት ኣይትፍርህዎ፣ ኣኽሊል ተዳልዩልኩም ኣሎ እንዳበለ ንስሜርና ከጸናንዖም ከሎ፣ ከበርትዖም ከሎ ኢና ንርኢ። ካብ ስርሖም፣ ብኹሉ እዩ ጸቕጢ በዚሕዎም ነይሩ ሰብ ስሜርና፣ እቶም ማሕበር። ስለዚ ጎይታ ይብሎም ኣሎ፣ እቲ ዝስዕር በቲ ካልኣይ ሞት ኣይጉዳእን እዩ። ስጋ ዝቐትል ሰብ እዩ። ንነፍሲ ክቐትል ዝኽእል ግን ወላ ሓደ የለን፣ ኣይክእልን እዩ። ከምኡ ስልጣን ዘለዎ የለን። ስለዚ ኣይትፍርህዎ እንዳበለ እንታይ ክገብሮም ከሎ፣ ተስፋ ክቦም ከሎ ኢና ንሪኦ። ጴርጋሞስ ኣንቲፓስ ዝተቐተለሉ ምድሪ እዩ ነይሩ። ኣክቹዋሊ ክንሪኦ ኢና ኣብቲ ጴርጋሞስ ምስ በጻሕና። እንኳዕ ደሓን መጻእኹም ናብታ ዙፋን ሰይጣን ዝኾነት ጴርጋሞስ ዝብል ታፔላ ኣሎ። ናብቲ ምድሪ ቅድሚ ምምጻእካ ማለት እዩ። ኣብኡ ቄሳር ይምለኽ ነይሩ። ዲያኒሶስ ዝበሃል ኣምላኽ ብምንዝር ብርኽሰት ዘምልኾ ነይሩ። ናይ እስክሊፐስ ዝበሃል ተመን ነይሩ። ኣክቹዋሊ ኣብ ምድሪ ደቂስካ ተሓዲርካሲ ይግለጸልካ እዩ ዓይነት ነገራት እዮም ዝርድኡ ነይሮም። እቶም ኣመንቲ እውን ከምኡ ክኽተሉ ጀሚሮም። ብኸምኡ ዓይነት ነገራት ፍተኑ ነይሮም ሰብ ጴርጋሞስ። ነቲ ዝስዕር ካብቲ ስውር ማና ክህቦ እየ። ጻዕዳ እምኒ ድማ ብዘይቲ እተቐበለላስ ሓደ እኳ ዘይፈልጦ ኣብታ እምኒ እቲኣ ዝተጻሕፈ ሓድሽ ስም ክህቦ እየ። ንትያትራ ከምኡ ኢሉ፣ ኢዛቤል ትበሃል ነቢት፣ ነገልገልቲ ተመንዝር ዝነበረት፣ ሓሶት ትንቢት ተምጽእ ዝነበረት፣ ነቲ ዝስዕር ክሳዕ መወዳእታ ግብረይ ዝሕሉን ከምቲ ኣነ ካብ ኣቦይ እተቐበልክዎ ኣብ ልዕልቶም ኣህዛብ ክስልጥን እዩ። ከምቲ ኣቕሓ መሬት ዝሰባብር ገይሩ ንሱ በትሪ ሓፂን እንታይ ክገብሮም እዩ? ክጓስዮም እዩ። ሳርዴስ ነቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ ንስሙ ኣብ መጽሓፍ ህይወት፣ ካብ መጽሓፍ ህይወት እንታይ ኣይገብሮን እየ? ኣይክፍሕቆን እየ። ፊላደልፊያ ነቲ ዘሎካ እንታይ ግበር? ኣጽኒዕካ ሓዞ። ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ካብኣ ከቶ ኣይክወጽእን እዩ። ስም ኣምላኸይ፣ ስም እታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ ትወርድ ሓዳሽ የሩሳሌም ነቲ ሓድሽ ስመይ እንታይ ክገብረሉ እየ? ክጽሕፈሉ እየ። ሎዶቅያ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋን ዝተቐመጥኩ፣ ነቲ ዝስዕር ኣብ ዙፋነይ ምሳይ ክቕመጥ እንታይ ክገብሮ እየ? ክህቦ እየ። ንኹሉ ኸኣ ኣብ ኩሉ ነቲ ዝስዕር ነዚ ከውርሶ እየ። ኣነ ኣምላኹ ክኾኖ፣ ንሱ ውሉደይ ክኾነኒ እዩ። እቶም ፈራሃትን ዘይኣምኑን ፍንፉናትን ቀተልትን ነፍስን ኣመናዝርን ጠንቆልትን መምለኽቲ ጣዖትን ብዘለዉ ሓሰውትን ግና ጊዶም ኣብቲ ሓውን ዲንን ዝነድድ ቀላይ፣ እዚ ኸኣ እቲ ካልኣይ ሞት እዩ እንዳበለ ዮሃንስ ክነግር ጀሚሩ ማለት እዩ። ስለዚ ክስዕሩ ከም ዘለዎም፣ ክጸንዑ ከም ዘለዎም እንታይ ይገብሮም ኣሎ? ይነግሮም ኣሎ። ብኸመይ ኢና ኣመንቲ ኸ እንስዕር? እንስዕር ንቓሉ ብምስማዕን ብምእዛዝን። እቲ መንፈስ ነተን ማሕበራት ዝብለን ዘሎ ይስማዕ። ኣነ ሕጂ ክሳብ ኣብታ በጺሐያ ዘለኹ ኣብ ጎይታ ተረዲእኒ ዘሎ ሓደ ነገር እዩ። ናይ መንፈስ ቅዱስ ድምፂ ሸለል ኣይትበሉ። መንፈስ ኣምላኽ ብቓሉን ብመንፈሱን ክዛረበና ከሎ ኢግኖር ኣይትግበሩ፣ ሸለል ኣይትበሉ፣ ግደፉ፣ ሸለል ኣይትበሉ። እግዚኣብሔር ኣምላኽ ንእስራኤላውያን ናብታ ጸባን መዓርን ምድሪ ተውሕዝ ምድሪ መሰእተዎም ብእያሱ ገይሩ ንመሳፍንቲ፣ ኣብ መሳፍንቲ እንተኸይና ክንሪኦ ከለና እግዚኣብሔር ኣምላኽ ብሙሴ ገይሩ ንእስራኤላውያን ብዙሕ ቃል እዩ ተዛሪቦም። ንኣማልኽቶም ከይሰግዱ፣ ምስኦም ከይሓብሩ፣ ከይምንዝሩ፣ ንኻልኦት ኣማልኽቲ ከየገልግሉ፣ ንኣምላኽ ከገልግሉ እግዚኣብሔር ኣምላኽ ብሙሴ ገይሩ ን40 ዓመት እዩ ምሂርዎም። ድምፂ ኣምላኽ፣ ቃል ኣምላኽ ኣብ ዘፍጥረት ምዕራፍ 3 ሓንቲ ሲምፕል ቃል እያ ንብዘሎ ዓለም ናብ ኩሉ ክቕየር ገይርዎ። ካብቲ ሕማቕን ጽቡቕን እተፍልጦም እንተበሊዕካ እንታይ ክትከውን ኢኻ ኢልዎ? ሞት ክትመውት ኢኻ። ድምፂ ኣምላኽ ሸለል ኣይንበሎ። እንስዕር ኣምላኽ ክገልጸልና ከሎ ቃሉ፣ ድምፁ ክዛረበና ከሎ ነታ ዝተዛረበና እንዳሓዝና ሸለል ከይበልና ድምፁ እንዳቋፀርና ክንከይድ ከለና እግዚኣብሔር ኣምላኽ እንዳመራሓናን እታ ጥዒቲ መንገዲ እንዳርኣየን፣ ከምቲ ጳውሎስ ኣብቲ 2 ቆሮንቶስ ምዕራፍ 4 ካብ ኣፍ ኣናብስ እንታይ ገይርኒ ኣሎ ኣናጊፍኒ ኢሉ ዝተዛረቦ፣ ናብታ መንግስቱ ፍቅር ወዱ ከዓ ከእትወኒ እዩ ዝበሎ፣ ኣምላኽ ከምኡ እንዳገበረ እንዳመርሐ ናብቲ ኢልና ዘሎ ተስፋታት ከእትወና እዩ። ንድምፁ ሸለል እንዳበልና ክንከይድ ተጀሚርና ግን ንሕናን ወለዶናን ዋጋ ክንከፍል ኢና። ስለዚ እንስዕር ነተን ማሕበራት ዝብሎ ዘሎ እቲ መንፈስ ክንሰምዕ፣ ሳላ ደም እቲ ገንሸልን ሳላ እቲ ቃል ምስክሮምን ድማ ሰዓርዎ። ንህይወቶም እውን ክሳዕ ሞት እንታይ ኣይገበርዋን? ኣየፍቀርዋን። ሲድራቅ፣ ሚሳቅ፣ ኣብድኔጎ ሓዊ ከም ዝተዳለወሎም ንፈልጥ ኢና። ኣብ ማቴዎስ ምዕራፍ 10 ክዛረብ ከሎ ካባይ ኣብሊፁ ነብኡ ነዲኡ ንቤተሰቡ ንሓዉ ዘፍቅር ንዓይ ኣይበቅዕን ኢሉ ኣሎ። ጎይታ ብምሉእ ልብና ብምሉእ ሓይልና ከነፍቅሮ እዩ። ቅድሚኡ ማንም ክንሰርዕ ኣይደልየናን እዩ። ልብና ንሱ በይኑ ክገዝኦ እዩ ዝደሊ። ማንም ሰብ ክሕዞ ኣይደልን እዩ፣ ኣይደልን እዩ። That's why ሲድራቅ፣ ሚሳቅ፣ ኣብድኔጎ ሓዊ ተተዳሊልካሲ ርእስኻ ተፍቅር ተኾንካ ናብቲ ሓዊ ክትኣቱ ትኽእል ኢኻ። No way። ካብ ጎይታ ንላዕሊ ንርእስኻ ከተፍቅር ተጀሚርካ መከራ ክትቅበል ኣይደልን ኢኻ። ክትፅረፍ ኣይደልን ኢኻ። ክትነዓቕ ኣይደልን ኢኻ። ጳውሎስ ክዛረብ ከሎ ብፅቡቕ ወረ ብሕማቕ ወረ እንዳበለ ኣብ ቆሮንጦስ ነጊርዎ ኣሎ። ኣገልግሎትና ንወላ ሓደ ሰብ መዕንቀፊ ኣይንህብን ኢና እንዳበለ ናይ ኣገልጋሊ ባህርያት ኣብኡ ብዙሕ ገሊጹ ኣሎ። ህይወትና ከነፍቅር ተጀሚርና ግን ዋጋ ኣይንከፍልን ኢና። ግድድፍ፣ ሕድገት፣ ኮምፕሮማይዝ፣ ጸገም የብሉን እንዳበልና ህይወትና ክንመርሕ ክንጅምር ኢና። ኣብዚ ዘለዉ ግን ርእሶም ኣየፍቀሩን። ብኸምኡ እዮም ከዓ ስዒሮሞ። ኣየፍቀርዋን ነታ ነፍሶም። በዓል ዳንኤል ናብ እንዳ ኣንበሳ ክድርበዩ ከለዉ ኣንበሳ ብስክሪን ርኢኻ ከማን የሰንብደካ ኣይኮነን። እሞ ሓደ ከይኮን ኣናብስ እዮም ብዙሓት ማለት እዩ። ወሲኖም ግን ህይወቶም ኣየፍቀሩን። ክንጽሊ ኢና። ባህርያት ራእይ ዮሃንስ ኣብ ዝምጽእ ሰሙን ክንቅጽሎ ኢና፣ ሰዓት ስለ ዝኣኽልን። እስከ ንጸሊ ንእሽተይ ደቃይቕ። ኣሕዋተይ፣ ዓለምን ፍትወታን ትሓልፍ እያ። ጴጥሮስ ክዛረብ ከሎ እቲ ቀደም ዝነበርኩሞ ህይወት ገዲፍኩም ሕጂ ንፍቓድ ኣምላኽ ንበሩ ኢሉ። ንናይ ሰብ ሓሳብ፣ ንናይ ሰብ ፍቓድን ናይ ስጋ ሓሳባትን ዘይኮነ ንፍቓድ ኣምላኽ ንበሩ ኢሉ። እቲ ቀደም ብዕብዳን ብጓይላ ብስኽራን ዝነበርኩሞ ህይወት ይኣክል ኢሉ፣ ይኣክል ኢሉ። ሕጂ ንኣምላኽ ንበሩ። ኣሕዋተይ፣ ብዋጋ ኢና ተዓዲግና። ኣምላኽ ይጽበየና እዩ። ስጋና ህያው ቅዱስ መስዋእቲ ጌርና ክንቦ፣ ዓመፃ ክንጸልእ፣ ጽድቂ ክንፈቱ ኣምላኽ ይደልየና እዩ ኣሕዋተይ። ኣምላኽ ይደልየና እዩ። ነፍስና ከነፍቅር ተጀሚርና እንዳተሓዋወስና ክንከይድ ክንጅምር ኢና። ኣምላኽ ከዓ መንፈሱ ኣየፍስስን ይባና። ንዑ ደው ክንብል ከለና፣ ንቃሉ ደው ክንብል ከለና፣ ምስ ቃሉ ክንሰማማዕ ከለና እግዚኣብሔር ሓይሊ ክመልኣና ክጅምር እዩ። እግዚኣብሔር ክግለጸልና ክጅምር እዩ። እግዚኣብሔር ክገዝኣና ክጅምር እዩ። እግዚኣብሔር ክብሩ ክገልጽ ክጅምር እዩ። እስከ ግዝኣኒ በልዎ። ኢድካ ይደልያ ኣለኹ በልዎ። ኢድካ ተድልየኒላ፣ ኢድካ ተድልየኒላ። ከምቲ ናይ እምነት ኣቦታተይ ኣኽቢሮምኻ ዝኸዱ፣ ብጭካነ ኣብዚ ምድሪ ገሊጾምኻ ዝኸዱ፣ ብጭካነ ክመላለስ ርድኣኒ በልዎ። ርድኣኒ በልዎ። ኣመንኩ፣ ስለዚ ተዛረብኩ ኢሉ ጳውሎስ። እቲ ንዓታቶም ህይወት ዝሃቦም መንፈስ ናይ እምነት ኣቦታትና ንዓና ኸዓ ህይወት ሂብና እዩ። እቲ ንሳቶም ዝጠዓምዎ ህይወት ንሕና ጥዒምና ኢና። ከምኡ ኢሉ ጳውሎስ፣ ኣመንኩ፣ ስለዚ ተዛረብኩ ኢሉ። እቲ ሽዑ ዝሓልፍ ጸበባ ረዚን ክብሪ ዳሊልና ኣሎ ኣሕዋተይ። ክብሪ ሕሸና፣ ምስ ጎይታ ምንባር ሕሸና። ናብዚ ምድሪ ባዶ ጥራሕና፣ ባዶ ኢና መጺና፣ ባዶ ኢና ክንከይድ። ሒዝናዮ ንኸይድ ነገር የለን። ፍቓድ ኣምላኽ ከነላሊ፣ ንፍቓዱ ክንነብር እግዚኣብሔር ክረድኣና። ርድኣኒ በልዎ። ብፍልጠት ኣምላኽ እንዳዓበኹ ክኸይድ ደርኸኒ፣ ውሽጠይ ክናፍቐካ፣ ገጽካ ክደሊ፣ ገጽካ ክደሊ። ኤላፓ የላስቶ የኪያ ፓንታ። ናይ እግዚኣብሔር መንፈስ ክደልየካ ርድኣኒ። ኩሉ ሓላፊ ኣሕዋተይ፣ ኣብ ትሕቲ ፀሓይ ኩሉ ከንቱ እዩ። ናይ ከንቱነት ከንቱ ኢልዎ ኣሎ ሰሎሙን። ኣብ ትሕቲ ፀሓይ ኩሉ ሰብ ዝገበሮ ኢና ንደግም። ንኣምላኽ ግን ዘመንናን ዕድመናን ከይተበልዐ ንዑ ክንነብር ክረድኣና ንጸሊ ኣሕዋተይ። ክፉእ መዓልታት እትብለሉ ከይመጸ ብንእስነትካ ንፈጣሪኻ ዘክሮ ተባሂሉ ተጻሒፉ ከም ዘሎ ንዑ ክንዝክሮ፣ ኣብ ሓሳባትና ክንሕዞ፣ ከነቋጽሮ፣ ክንፈርሆ፣ እግዚኣብሔር ክገዝኣና ንዑ ክንነብር። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ዓለምን ፍትወታን ትሓልፍ እያ ኣሕዋተይ። ዓለምን ፍትወታን ትሓልፍ እያ። ፍቓዱ ዝገብር እዩ ንዘለኣለም ዝነብር። ፍቓዱ ዝገብር እዩ ንዘለኣለም ዝነብር። ኣብ ዮሃንስ ከምኡ ኢልዎም፣ ኣይፈልጠኩምን እየ ኢልዎም። ብስሙ ትእምርትን ተኣምራትን ገይሮም፣ ፈዊሶም፣ ኩሉ ገይሮም። ኣቱም ገበርቲ ዓመፃ ኣይፈልጠኩምን እየ ኢልዎም ኣሎ። ከምኡ ከይከውን ህይወትና እግዚኣብሔር ክረድኣና። ኣይፈልጠኩምን እየ ንበሃል ዘይኮነ፣ እግዚኣብሔር ብኩሉ ነገር ደስ ኢልዎ ዝቕበለና፣ ብምጽኣቱ ዘይንሓፍር ህዝቢ ክንከውን ክረድኣና። ከመይ ሓዲርና? ሕጂ ድማ ሓንቲ ጥቕሲ ኣንቢበ ብኣ ጌርና ክንምልኽ ኢና። ኣብ ደጌታቱ ብምስጋና ኣብ ኣጸዱ እውን ብውዳሴ እተዉ። ኣመስግንዎ፣ ንስሙ ኸኣ ባርኽዎ። እግዚኣብሔር ሰናይ እሞ ጸግኡ ንዘለኣለም፣ እምነቱ ኸኣ ንውሉድ ወለዶ ይነብር። ሃሌሉያ። በዚኣ ጌርና ክነምልኾ ኢና ንኣምላኽ። ኦ ኢየሱስ፣ ብደምካ ትብዓት ሂብካኒ። ኦ ጎይታዬ፣ ብደምካ ትብዓት ሂብካ። ኦ ኢየሱስ፣ ኦ ኢየሱስ፣ ብደምካ ትብዓት ሂብካኒ። ኦ ኢየሱስ፣ ኦ ኢየሱስ፣ ብደምካ ትብዓት ሂብካኒ። ኢየሱስ፣ ኦ ኢየሱስ፣ ብደምካ ትብዓት ሂብካኒ። ኦ ጎይታዬ፣ ብደምካ ትብዓት ሂብካኒ። ህይወትን ጸጋን ሞጊስካኒ። ብምክንኻንካ ህይወተይ ሓሊኻ። ኣብ ቅድሚ ዙፋንካ ደው ኢለ ሳላኻ እንደገና ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ኦ ኢየሱስ፣ ብደምካ ትብዓት ሂብካኒ። ኦ ብምክንኻንካ መንፈሰይ ሓሊኻ፣ ኣብ ቅድሚ ዙፋንካ ደው ኢለ ሳላኻ፣ እንደገና ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን፣ ተመስገን ጎይታ፣ ተመስገን፣ ተመስገን፣ ተመስገን ኢየሱስ፣ ተመስገን። ተመስገን፣ ይግብኣካ እዩ ክትምስገን። ልዕል በል፣ ብቑዕ ኢኻ ኣምላኸይ፣ ተመስገን። ተመስገን፣ ይግብኣካ እዩ ክትምስገን። ልዕል በል፣ ብቑዕ ኢኻ ኣምላኸይ ክትከብር። ተመስገን፣ ይግብኣካ እዩ ክትምስገን። ልዕል በል፣ ብቑዕ ኢኻ ኣምላኸይ ክትከብር። ተመስገን፣ ይግብኣካ እዩ ክትምስገን።